ሰላም ሰላም፣ ከመይ ውዒልኩም? ሰላም ዘለዎ ሰንበት ክገብረልና ንምነ። ኩሉ ሻዕ ንብሎ ኣብዚ ምምፃእኩም እቲ ስፔሻል ዝገብሮ፣ ኣይኖ ኣቐዲምና እውን ናይቲ ዝሓለፈ ሕቶን መልስን ፀኒሕና ከባቢ 7 8 ደቂቕ ደስ ይብል። ቴንክ ዩ ብርሂን፣ ትምልሶ ምፅናሕካ። እንደገና ኣብ መወዳእታ እውን ከባቢ 40 ደቂቕ 45 ናይ ሕቶን መልስን ክህልወና እዩ። እቲ ዙም ንብሎ ዘለና እሱ እዩ ትጠቕሙ። ካልእ ሎሚ ሓምሻይ ክፋል እዩ ክምህረና ብርሂን፣ ሓምሻይ ክፋል ናይ ስታክ ማርኬት። ካልእ ምስኡ ተመሳሳሊ፣ እንታይ ንገብር ኣለና እንተሪኢኹሞ ኣብቲ ዩቱብ ከይድኩም ፕሊስ፣ ንፅዕን ኢና ዘለና። ሓደ ቪድዮ ንፅዕን ኣለና። ሶ ኣብኡ ከይድኩም እውን ንዕኡ ሸር ግበርዎ። እዙም ዘየድልዮ ሕቶን መልስን ዘየድልዮ እንድሕር ኮይኑ ኣብኡ ከይድና፣ ንፅዕኖ ኢና። ስለዚ እንኳዕ ደሓን መጻኹም፣ ይቐንየልና። ናብ ስራሕና ክንከይድ፣ ብርሂን ማይክ ፍሪ። እሺ፣ ኦኬ፣ ታንክ ዩ፣ ታንክ ዩ ደሱ። ያ፣ ጽቡቕ መእተዊ። ሶ ኣሕዋት፣ ኩልኹም እንኳዕ ብደሓን መጻእኩም ደጊመ። ሶ ኣብዚ ናይ ሓምሻይ ክፋል ናይ ስቶክ ማርኬት ኮርስ ኢና ዘለና። ኣብዚ ሓምሻይ እዚን ዝሓለፈ ኣርባዕተ፣ ኦፍ ኮርስ፣ ዝበዝሐ ኣብቲ ናይ ኢንዴክስ ወይ ናይቲ ኢኮኖሚ ኣተኲርና ንገልጽ ነርና። ኢንዴክስ ፋንድ እንታይ ምዃኑ፣ ETF እንታይ እዩ፣ ሚቹዋል ፋንድ ወይ ከዓ ዝተፈላለዩ ዓይነት ኢንቨስትመንት ቬሂክልስ ወይ ከዓ ናይ ምውፋር ከም ዘለና ርኢና ነርና ማለት እዩ። ኣብዚ ናይ ሎሚ ግን ስፐሲፊክሊ ብፍላይ እቶም ናይ ኣብ ውልቃዊ ስቶክ ኢንቨስት ክትገብሩ ትደልዩ፣ ኣብቲ ናይ ኢንዴክስ ጥራይ 5% እንተኮይኑ ካብ ሓሙሽተ ንላዕሊ ኢንቨስት ክትገብሩ ትደልዩ ወይ ከዓ ኣብ ውልቃዊ ፋይናንስ ከመይ ከም ዝሰርሕ እቲ ናቱ ጸብጻብ ናይ ዝደለናዮ ዓይነት ካምፓኒ ኸ ብኸመይ ክንረኽቦ ከም ንኽእል ኢና ክንመሃር ማለት። ስለዚ እዚ ኢቫሉዌቲንግ ስቶክስ ዊዝ ፋንዳመንታል ኣናላይሲስ ኢልና ክንሪኦ ኢና ማለት እዩ። ብክልተ ዓይነት መገዲ ኣናላይዝ ክንገብሮ ንኽእል ኢና ዝኾነ ካምፓኒ። ቀዳማይ ፋንዳመንታል ኢልና ንፅውዖ ዘለና፣ እቲ ካልኣይ ከዓ ኣብቲ ቻርት ቴክኒካል ክንሪኦ ንኽእል ኢና ማለት። ናይ ሎሚ ግን ኣብ ፋንዳመንታል ኣተኲርና ኢና ክንርኢ። ሶ እዚ ኣብ ክልተ ክንመቕሎ ንኽእል ኢና፣ ከም ናይ ቤዚክ ወይ ናይ ጀመርትን ኢንተርሚዲየት ንበሎ ወይ ማእከላይ ኣድቫንስ ኢልና ክንፈልዮ ንኽእል ኢና ማለት እዩ። ሶ እዚኣ ኣብዚ ንሪኣ ዘለና finviz.com ኢልኩም እንተኸድኩም እቶም ቁሩብ ኣፍልጦ ዘለኩም ኣብ ናይ ስቶክ ማርኬት ወይ ናይ ኢንተርሚዲየት ዘይፈለጥኩምን ካምፓኒታት ቸክ ክትገብሩ ትደልዩ ወይ ብፍላይ እቶም ናይ ደይ ትሬድ ወይ ስዊንግ ትሬድ ክትገብሩ ትደልዩ ኣብዚ ብምኻድ፣ ዝተፈላለየ ዓይነት ካምፓኒታት ክትርእዩ ትኽእሉ ኢኹም። ኣብዚ እንተርኢናዮ ከባቢ 8260 ካምፓኒታት ኣለዋ። ነዚአን ሕጂ በብሓደ ኣብ ኣበየናይ ኤክስቸንጅ እያ ዘላ፣ ንሓንቲ ኣበየናይ ኢንዴክስ እያ ዘላ፣ ናታ ዲቪደንድ ይልድ ክንደይ ብምባል ወይ ከዓ ብምትኳር ክነውሕደን ንኽእል ኢና። ንሱ ኣብ ቀጻሊ ዝረአ ትምህርቲ ክኸውን እቲ ኢንተርሚዲየት ዝብሎ ዘለኹ ማለት እዩ። እዚ እንታይ እዩ? ኣብ ዝተፈላለየ ዓዲ ማለት እዩ። ብፍላይ ንሕና እንታይ ኢና ንምህር ዘለና ኣብዚ እተን ንፈልጠን ካምፓኒታት ኢንቨስት ክንገብረለን። ኣብ ዘይትፈልጦ ካምፓኒ ኢንቨስት ምግባር ጽቡቕ ኣይኮነን። ኣብታ ትፈልጣ ካምፓኒ፣ ኣብታ ትርዳእካ ካምፓኒ፣ ኣብቲ ዝርዳእካ ዓይነት ሴክተር ከተዋፍር እቲ ዝበለጸ እዩ። ምስ ዘይከውን ከዓ ኣብቲ ኢንዴክስ ወይ ከዓ ETF ኢንቨስት ምግባር ጽቡቕ ዝኾነ ውፅኢታዊ ዝኾነ መልሲ ክትረኽበሉ ትኽእል ኢኻ፣ ወይ ከዓ ሪተርን ኦን ኢንቨስትመንት ኢልና ንፅውዖ ማለት እዩ። ኣብዚ ተሪእና ናይ ካናዳ ዘለኹም ናይ ካናዳ ካምፓኒታት ኦብቪየስሊ ብሲምቦል እዩ ተፃሒፉ ዘሎ። ንኣብነት ኣብዚ BBA ዝብል ዘሎ ናይ ኣሊባባ ክኸውን ይኽእል እዩ። ናይ TD ዝብል ኣሎ፣ ACN ዝብል ኣሎ። እዚ ሕጂ ናቱ ሲምቦል፣ ናይተን ካምፓኒታት መፀውዒ እዩ ማለት። ስለዚ ናይ ዝደለኹሞ ካምፓኒ ናይ ካናዳ ዲኹም ደሊኹም፣ ናይ ሜክሲኮ ዲኹም ደሊኹም፣ ኮሎምቢያ ዲኹም ደሊኹም፣ ሳውት ኣፍሪካ ዲኻ ደሊኻ፣ ናይ ኩለን ካምፓኒታት ኣብዚም finviz.com ብምኻድ ክትረኽብዎ ትኽእሉ ኢኹም። ኣብዚ ናይ ሎሚ ግን ሞር ኣብቲ ቤዚክ ወይ ከዓ መሰረታዊ ዝኾነ ግን ከዓ ኣብ ናይ ስቶክ ከተዋፍር ከለኻ ክትፈልጦም ዝግባኣካ ክንርኢ ኢና። ኦብቪየስሊ ኣብ መወዳእታ ኢና ክንሪኦ ኣተኲርና። እዚ ከዓ እንታይ እዩ? ከምዚ ኣብ ስክሪን ሾት ገይረ ወይ ብስእሊ መልክዕ ኣምፅኦ ዘለኹ እዚአን ኣብዚ ዘለዋ መሰረታዊ፣ ክንደይ ኣዋጉኣ፣ ክንደይ ማርኬት ይዕፆ፣ እቲ ናታ ቻርት ከመይ ይሰርሕ፣ ናታ ኣስክ ቢድ ክንደይ እዩ ወይ ከዓ ኣብ ውሽጢ ዓመት ክንደይን ወሲኻን ቀኒሳን ዝብል ኣርእስታት ክንርኢ ኢና። ቅድሚኡ ግን እዚ ኩሉ ንሪኦ ዘለና ንኣብነት ኣብዚ PE ሬሾ ዝበሃል ኣሎ ወይ እዚ ዝሓለፈ ዝረኣናዮ ዲቪደንድ ይልድ ኢልና ዝተምሃርናዮ ብዛዕባ ዲቪደንድ ክንምሃር ከለና ማለት እዩ። ካበይ ከም ዝመፀ ንምፍላጥ ኣብዚ ናይ ፋንዳሜንታል ኣናሊሲስ ክንርኢ ኢና ማለት እዩ። ስለዚ ስቶክ ክትመርፅ ከለኻ ብክልተ መገድታት ትመርፆ ትኽእል ኢኻ። ሓደ ኳሊታቲቭ ዝበሃል ኣሎ። ስለዚ ማዕረ ከመይ ኳሊቲ እያ፣ መን እዩ CEO ናይታ ካምፓኒ፣ መን እዩ ዘመሓድራ ዘሎ፣ ክንደይ ዓይነት ኢንስቲቱሽንስ ወይ ከዓ ክንደይ ዓይነት ካምፓኒስ፣ ዓበይቲ ካምፓኒስ፣ ዓበይቲ ባንክታት እዮም ኣብኡ ኣዋፊሮም ዘለዉ ብምፍላጥ ወይ ከዓ ብምሕታት ክትረኽቦ ትኽእል ኢኻ። እቲ ካልኣይ ከዓ ኳንቲታቲቭ ኣናሊሲስ ዝበሃል ከዓ፣ እዚ ከዓ ኣብቲ ቁፅሪ ዘተኮረ፣ ናይ ሬሾስ ክንደይ ሚእታዊት ናቱ PE ሬሾ፣ ክንደይ ተዋፊርካ ክንደይ ሚእታዊት ትረኽበሉ፣ ክንደይ ኣሰት እዩ ዘለዎም፣ ኣሰት ንሊያቢሊቲ ከተወዳድሮ ከለካ ክንደይ ይኸውን፣ ወይ ከዓ ካብ ሓንቲ ስቶክ ክንደይ መኽሰብ ይርከበላ ኣሎ፣ ዝመፅእ ዘሎ 5 ዓመት ከ ክንደይ እዩ እቲ ፕሮጀክትድ ወይ ከዓ እቲ ኤክስፔክትድ ዝኾነ ኣታዊ ናይታ ካምፓኒ ኣተኪሩ ዝገልፅ ክኸውን እዩ። ስለዚ ከም ዝበልኩኹም እቲ ቤዚክ እዩ፣ ቁፅሪ፣ ብዙሕ ካልኩሌሽን ምግባር ኣየድልዮን እዩ። ካበይ ከም ዝመፀ ግን ክንርድኦ ክንክእል ኣለና። ከም ዝበልኩኹም ከምቲ መጀመርያ ብናይ ሆፕ ፋይናንስ ዘርኣኹም እቲ ቁፅርታት ኦረዲ ድልው እዩ ኣለና። ኣብዚ ብዙ ዘሸግር ኣይኮነን። እንታይ ደኣ ካበይ ከም ዝመፀ ግን ምፍላጡ ኣገዳሲ እዩ። ኦኬ፣ ሶ ከም ዝበልኹም ኳሊታቲቭ ክብል ከለኹ ኣብዚ ኣብ ናምበር ዘተኩር ኣይኮነን። ኣብነት 200 እትያ 300 እትያ ብዙሕ ዘገድስ ኣይኮነን። እዚ እንታይ እዩ? ኩሉ ግዜ ኣብ ናትካ ኢሞሽን ወይ ጋት ፊሊንግስ ወይ ናውሌጅ ክመፅእ ወይ ፍልጠት ክመፅእ ክእል ማለት እዩ። እንታይ ማለት እየ? ኣብዚ ናይ ስቶክ ብፍላይ ከተዋፍር ከለካ ብፍላይ እዞም ደይ ትሬዲንግ ዝበሃሉ ማለት እዩ፣ ናይ ፍርሒ ፊር ኤንድ ግሪድ ዝበሃል ኣሎ። ፊር ኤንድ ግሪድ፣ ፍርሕን ስስዕን ዝበሃል ኣሎ። እዚ ሕጂ ካብ ምንታይ ዝብገስ? ኦብቪየስሊ ካብቲ ናትካ ኢሞሽን ካብቲ ናትካ ፊሊንግስ ዝመፃካ ክኸውን ይኽእል እዩ። ኣብ ልዕሊኡ ኣበይ ናይ ኢንዱስትሪ እያ ዘላ? ኣብዚ ግዜ እዚ ኣብ ናይ ዓለም ከ ኣየናይ እዩ እቲ ትሬንድ ዝገብር ዘሎ? ወይ ከዓ ከምዚ ኣብ ሓንቲ ኣብ ዩቱብ ኣቲኻ ሶሻል ኣብ ናይ ቲክቶክ ኣቲኻ ቀልጢፋ ትርአ ኣየናይ እዩ ማዕረ ከምኡ ዝኸይድ ዘሎ ብምክትታል ክትፈልጦ ትኽእል ኢኻ ማለት እዩ። ንኣብነት ቻይና ኢኮኖሚ ፅቡቅ ተሃልዩ ኣብ ናይ ቻይና ዘላ ካምፓኒ በዓል መን እዮም ከመይ ዝበላ? ኣበይ ናይ ሴክተር እዩ ዝበለፀ ዘሎ? ኣብዚ ግዜ ግዜ ቴክኖሎጂ ድዩ ዘሎ? ግዜ ኣርቲፊሻል ኢንቴሊጀንስ ዘሎ? ስለዚ ኣብቲ AI ወይ ከዓ ኣርቲፊሻል ኢንቴሊጀንስ ዝበሃል ዘዋፍራ ዘለዋ ካምፓኒታት ኣየኖት እየን? ማይክሮሶፍት ድያ? ጉግል ድያ? ፌስቡክ ድያ? እንዳበልና ኣብአን ኢንቨስት ክንገብር ንኽእል ኢና። ወይ ከዓ ካብ ዜሮ ንእስ ዝበላ ካምፓኒታት ክንደሊ ንኽእል ኢና። ነዚ ምንጪ ፍሉጥ እዩ፣ ዜናታት ምክትታል እዩ። ዜና ክብል ከለኹ ኒውስ ክኸውን ይኽእል እዩ፣ ኣብ ዩቱባት ክኸውን ይኽእል እዩ፣ ኒውስ እዩ፣ ሶሻል ሜድያ ብሓፈሻ ኩሉ ማለት እዩ። ስለዚ ከም ዝበልኩም ኣብ ዘይትፈልጦ ኢንቨስት ምግባር ፅቡቅ ኣይኮነን። እንታይ ደኣ ኣንደርስታንዲንግ ዘ ካምፓኒ፣ ነታ ካምፓኒ ምርዳእ ወይ ከዓ ርድኢት ምህላው ኣዝዩ ኣገዳስነት ኣለዎ ማለት እዩ። ስለዚ ከም ዝበልኩኹም ዝበዝሐ ግዜ ንኣብነት ዶክተር እንተኮይኑ ኣብ ምንታይ ዘተኮረ እዩ ዝፈልጦ እዩ፣ እሱ ዝፈልጦ እዩ ኢንቨስት ዝገብር ማለት እዩ። ስለዚ ዶክተር እንተኮይኑ ኣየነይቲ እያ ዝበዝሐ ቫክሲን ተበዘላ ካልእ ካልእ ብምባል ኢንቨስት ክገብር ይኽእል እዩ ማለት እዩ። ኣብ እንዳ መካይን ዝሰርሕ እንተኮይኑ ከዓ ኣብዚ ግዜ እዚ እንታይ ኤሌክትሪክ መካይን እየን ፅቡቅ ዝሰርሓ ዘለዋ ወላስ ከመይ ዓይነት እዩ? ኣብ ናይ ገዛ ዝዋፈር እንተኮይኑ ኸ ኣብ ከመይ ዝበለ ገዛውቲ እዩ ፅቡቅ መክሰብ ክርከበሉ ዝኽእል ብምባል ክትግምግሞ ትኽእል ኢኻ ማለት እዩ። ኳንቲታቲቭ ክብል ከለኹ ግን እዚ ኣብ ቁፅሪ ዝተመርኮሰ እዩ። It depends on the numbers ማለት እዩ። So እዚ ፋይናንሻል ሬሾስ ኢልና ንፅውዖ ናይ ፋይናንሳዊ ሬሾ መገምገም ዝበሃል ማለት እዩ። ናይዚ ምንጪ ኣገዳሲ እዩ ፋይናንሻል ስቴትመንትስ። ኦብቪየስሊ ከም ኣካውንታንት ገለ ክንህሉ ንኽእል ኢና። ብሓፈሽኡ ግን ኣብዚ ናይ ፋይናንሻል ስቴትመንትስ ተመርኪሱ እዩ ናትና ፀብፃብ ዝመፃና ወይ ከዓ እዚ ኳንቲታቲቭ ንብሎ ዘለና ማለት እዩ። እዚ ናትካ ካምፓኒ ዲኻ ክትገዝእ ደሊኻ ኩሉ ክሕግዘኩም ዝኽእል እዩ። ቤዚክ በቲ መሰረታዊ ኢና ክንከዶ፣ ኩሉ ብዲቴይል ኣይንኸዶን ኢና፣ ምክንያቱ ከም ዝበልኩም ቤዚክ ኢና ንገልፅ ዘለና ናይ ሎሚ ማለት እዩ። ሶ እዚ ፋይናንሻል ስቴትመንትስ ክብል ከለኹ እንታይ እዩ እዚ ሶርስ ወይ ከዓ እቲ ምንጪ ናይዚስ ካብዚ ፋይናንሻል ስቴትመንትስ እየ ክብለኩም ፀኒሐ። እዚ ብቐሊሉ ናይዘ ኩለን ካምፓኒታት ኣብ ዝኾነ ጉግል ኬድና ቸክ ጌርና ክንረኽቦ ንኽእል ኢና። ስለዚ ብዛዕባ ፋይናንሻል ስቴትመንትስ እንታይ እዩ እንተኢልኩም ብሕፅር ዝበለ ገንዘብ ካበይ መፂኡ፣ ናበይ ከይዱ፣ ኣበይ ኣሎ ኣብዚ ግዜ እዚ ናይ ሓንቲ ካምፓኒ ዝገልፅ ማለት እዩ። ሓንቲ ካምፓኒስ ገንዘባ ኣበይ ዘሎ፣ ካበይ መፂኡ፣ ናበይ ከይዱ፣ ክንደይ ኣሰት ኣለዋ፣ ክንደይ ሊያቢሊቲ ኣለዋ፣ ክንደይ ኣታዊ ትገብር፣ ክንደይ ካሽ ኣለዋ፣ እዚ ኩሉ ፀብፃብ ዝሕብር ፋይናንሻል ስቴትመንትስ ኢልና ንፅውዖ ማለት እዩ። ሰለስተ ሜን ዋን ወይ ከዓ ቀንዲ እዮም ዘለውና። ባላንስ ሺት ዝበሃል ኣሎ፣ እዚ ኢንካም ስቴትመንት፣ ካሽ ፍሎ ስቴትመንት ዝበሃል ኣሎ። ነዚ ኦፍ ኮርስ በበይኑ 10 20 ደቂቕ ትምህርቲ ክወስድ ስለ ዝኽእል ትንክፍ ትንክፍ ኣቢልናዮ ክንሓልፍ ኢና ማለት እዩ። ርድኢት እዩ ዝኸውን ዘሎ ዝዓበየ ንመጀመሪ፣ እቲ ቀንዲ ዘገድሰና ግን ኣብ መወዳእታ ኢና ክንሪኦ። ሶ ፋይናንሻል ስቴትመንትስ ከም ዝበልኩኹም እቲ ኢንካም ስቴትመንትስ ዝበሃል ኣሎ። ናይዚ ሕጂ ናይ ሓንቲ ካምፓኒ ናታ ፋይናንሻል ፐርፎርማንስ ወይ ከዓ ውፅኢት ከመይ እዩ፣ ኣብ ሓፂር ግዜ ኣብ ውሽጢ ዓመት ክንደይ ኢንካም ኣለዋ፣ ክንደይ ኣውትካም ኣለዋ ማለት እዩ። ቨሪ ሲምፕል፣ ክንደይ ኣታውን ክንደይ ወፃእን ክንደይ ከዓ ነቲ ኢንካም ወይ ከዓ መክሰብ ክህልዋ ይኽእል ንምፍላጥ ንጥቀመሉ እዩ ማለት እዩ። ኦኬ፣ ካልኣይ እዚ ባላንስ ሺት ንብሎ ዘለና ካልኣይ ዘሎ ማለት እዩ። እዚ ከዓ ናይ ጥዕና ናይ ሓንቲ ካምፓኒ ዝሕብር እዩ። ክንደይ ኣሰት ኣለዋ፣ ክንደይ ሊያቢሊቲ ኣለዋ፣ ክንደይ ለቓሕ ኣለዋ፣ ክንደይ ከ ገንዘብ ትውንን ኣለዋ ኢልና ንፈልዮ እዩ ማለት እዩ። ሳልሳይ እዚ ካሽ ፍሎው ስቴትመንትስ ኣብ ውሽጢ ዓመት ክንደይ ካሽ ማለት እዩ። ንኣብነት ኣብ ስቶክ ኣዋፊራቶ ዘላ ኣብ ቦንድ ገለገለ ዘይኮነስ ክንደይ ብጥርኡ ካሽ ኣትዩ ክንደይ ከ ወፂኡ ዝገልፅ ከዓ ካሽ ፍሎው ወይ ከዓ ካሽ ፍሎው ስቴትመንትስ ኢልና ንፅውዖ ማለት እዩ። ስለዚ ከም ዝበልኩም ኢንካም ስቴትመንትስ ክብል ከለኹ ሓንቲ ትካል ክንደይ ኣታዊ ከም ዘለዋ ንምፍላጥ ንጥቀመሉ እዩ ማለት እዩ። ስለዚ ረቨኒው ኣለና ማለት ኣታዊ ዘይገድስ ክንደይ ኣጥፊእካ ኣላ ገለ ኣታዊ ናይ ሓንቲ ካምፓኒ ማለት ናይ ኣድቨርታይዝ ከተጥፍእ ትኽእል ኢኻ፣ ናይ ሰራሕተኛ ከተጥፍእ ትኽእል፣ ናይ ኩሉ ብዘይገድስ ግን ክንደይ ኣታዊ ጌራ ሴል ማለት እዩ፣ ክንደይ ሸይጣ ምስ ፈለጥና በቲ ኤክስፐንስስ ወይ ከዓ በቲ ወፃኢ ከምቲ ኩሉ ግዜ ናይ ባጀቲንግ ትማሊ ዝረኸብናዮ ኣታዊኻ ክትፈልጥ ኣለካ፣ ወፃኢኻ ክትፈልጥ ኣለካ። ናይታ ካምፓኒ ከዓ ልክዕ ከምኡ ማለት እዩ። ዝተረፈ እንታይ እዩ? ነት ኢንካም ወይ ከዓ እቲ ፕሮፊት ኢልና ንፅውዖ ዘለና መኽሰብ ማለት እዩ። ምክንያቱ ኤክስፐንስ ክብል ከለኹ ናይ ታክሲ ክኸውን ይኽእል እዩ፣ ናይ ዌጅስ ወይ ሳላሪ ደሞዝ ንብሎ ክኸውን ይኽእል እዩ፣ ናይ ዕዳ ዝነበረካ ኢንትረስት ክኸውን ይኽእል እዩ። ስለዚ ብዘየገድስ እዚ ኤክስፐንስ፣ ረቨኒው ግን እቲ ኣታዊ። ስለዚ እዚ ነት ኢንካም ዝብሎ ዘለኹ ከም ዝሓለፈ ዝተምሃርናዮ እታ ካምፓኒ ብክልተ ወገናት ከም ክልተ ነገራት ክትጥቀመሉ ትኽእል እያ። እቲ ሓደ ብዲቪደንድ ክትከፍለካ ትኽእል ኢና፣ ከምቲ ንስኻ ዋፊርካ ዘለካ እቲ ካምፓኒ ኦውነር ኮይንካ ስለ ዘለካ ብዲቪደንድ ክትበካ ትኽእል እያ፣ ወይ ከዓ ሪኢንቨስት ኣብ ሓድሽ ቴክኖሎጂ ከም ዝበልናዮ ኣብ ኣርቲፊሻል ኢንቴሊጀንስ ድዩ ኣብ ሓድሽቲ ኤሌክትሪክ መካይን ድዩ ኣብ ዝተፈላለየካ ከተዋፍሮ ትኽእል እያ ማለት እዩ። ሶ ከምዚ ዝመስል ብሕፅር ዝበለ ማለት እዩ ረቨኒው ኣለና፣ እዚ ኣታዊ ናቱ መክሰብ ክትፈልጦ ትኽእል ኢኻ፣ ኤክስፐንስስ ኣሎ ወይ ከዓ ሎስስ ክትብሎ ትኽእል ኢኻ። እዚ ሕጂ ኣብ መወዳእታ እትረኽቦ ውፅኢት ነት ኢንካም ኢልና ንፅውዖ ብከምዚ ዓይነት መስርዕ ትመፅእ ማለት እዩ። ኣብ ያሁ ፋይናንስ ኬድና ክንሪኦ ኢና ፅንሕ ኢልና። ሶ ከምዚ ዝመስል እቲ ረቨኒው ዝበልኩኹም ኣብዚ ኣሎ 510,000 እንተኮይኑ ኮስት ኦፍ ጉድስ ንዓ ነታ ነገራት ንምስራሕ ንኣብነት ኣፕል ንመርፅ እንተሃሊና ኣይፎን፣ ነዚ ኣይፎን ክሰርሑ ብዙሕ ነገራት ከጥፍኡላ እዮም ማለት ናይ ሰራሕተኛ ገለ ገዲፍካ ንዓ ንምስራሕ ጥራይ ገንዘብ ክኸፍሉ እዮም ብዙሕ ነገራት። ስለዚ ንዕኡ ንምስራሕ ዘጥፍእዎ ገንዘብ ብድሕሪኡ እንታይ ከም ዝሰጉደልዎ ማለት እዩ፣ ማይናስ ዝኸውን ዘሎ ብድሕሪኡ እዚ ግሮስ ፕሮፊት ኢሉ ክመፅእ፣ ብድሕሪኡ ናይ ኣድሚን ድዩ ናይ ካልእ ካልእ ብዙሕ ወፃኢታት ክህልዎ መላስቲ ድሕሪ ግሮስ ፕሮፊት እሱ ፅሩይ መክሰብ ኣይኮነን። እንታይ ደኣ ናይ ዝኾነ ከብሉ ከለዉ ናይ ጀነራል ድዩ ናይ ሰራሕተኛ ዌጅስ ድዩ ገለ ከጉድልሉ እዮም ሚእቲ ማለት እዩ። ብድሕሪኡ ክንደይ ይኸውን ኢንካም ኣለና፣ ኣብዚ ከዓ ኢንካም ፕሮፊት ክንብሎ ንኽእል ኢና ብዘይገድስ ማለት እዩ። እዚ ቅድሚ ታክስ ምጉዳልካ እዩ። እቲ ታክስ ኤክስፐንስ ምስ ኣጉደልካያ ፅሩይ መክሰብካ ሽዑ እቲ 38,000 ድዩ ዋላ 38 ሚልዮን ክንብሎ ንኽእል ኢና። እዚኣ ሓንቲ ኣብነት ናይ ሓንቲ ካምፓኒ ናይ ሓደ ዓመት ፋይናንሻል ወይ ከዓ ኢንካም ስቴትመንትስ ብከምዚ ዓይነት መልክዕ ይፀሓፍ ማለት እዩ። ነቲ PE ሬሽዮ ድዩ ነቲ ካልእ ካልእ ካብዚ ከም ዝወፅእ ክሕብረኩም ስለ ዝደለኹ እየ። ኩሉ ክትሕዝዎ ከም ዘይትኽእሉ ርዳእኒ ንግዚኡ። ኦኬ፣ እቲ ካልኣይ ባላንስ ሺት ኢልና ነርና። ኦኬ፣ ባላንስ ሺት ክንብል ከለና ከዓ ሓንቲ ትካል ንኣሰታ ብኸመይ ከም ተምፅኦ የብርሃልካ። ኦኬ፣ ዝሓለፈ ንሪኦ ነርና ኣሰት፣ ሊያቢሊቲ፣ ኤኩቲ ንብል ነርና ማለት እዩ። ስፔሻሊ ኣብ ኣካውንቲንግ ክትፈልጦ ዝግባኣካ መጀመርያ እንታይ ኣሎ፣ ዋላ ገዛ ዲኻ ክትገዝእ ደሊኻ ዋላ ካልእ ካልእ፣ ኩሉ ግዜ ኣሰት is equals to liability plus equity እዩ ዝመፅእ። እዚ ሕጂ ተደሊኻ ቀያይሮ፣ ተደሊኻ በለ፣ ኩሉ ግዜ ግን ከምዚ እንታይ ማለት እየ? ኣብነት እዚ ኣሰት ዝብላ ዘለኹ ገዛ እንተኮይና ኣሰት እያ ናተይ ማለት እዩ። ኣነ ዝውንና ኮይና ኣላ ወይ እታ ካምፓኒ ትውንና ኮይና ኣላ ኣብ ንበላ። ሊያቢሊቲ ኣለዋ እንታይ ማለት እየ? ንኣብነት እዚኣ ገዛ ናተይ 100,000 እንተኮይና፣ ከምዛ ፅሑፈ እየ፣ 100,000 እንተኮይና ዶላር ንበሎ፣ 100,000 ዋጋ እንተኮይና ኩላ ገዛ ናተይ ድያ? ኖ፣ ሞርጌጅ ኣሎ ካብ ባንክ ዝተለቃሕክዎ ክንደይ ሱ 80,000 ንበሎ ዶላር ማለት እዩ። ዝተደመሮ እቲ 20,000 ከዓ ናተይ ኤኩቲ ይኸውን ኣሎ ማለት። ክንደይ ኣሰት ኣለካ ተባሂለ እቲ ገዛ ክሕብር ይኽእል እየ ኣብዚ። እቲ ሓቂ ግን እንታይ እዩ? እቲ 80,000 እንታይ ኮይኑ ኣሎ? ሊያቢሊቲ ኮይኑ ኣሎ ማለት። ስለዚ ናትካ ኣሰት ኩሉ ግዜ ፅሩይ ናትካ እዩ ማለት ኣይኮን። እንታይ ደኣ ኤኩቲ ምስ ሊያቢሊቲ ምስ ተደመረ እዩ ኣሰት ኣለካ ዝብለካ ዘሎ። ኦፍ ኮርስ ኤኩቲ ክትረክብ ተደሊኻ ከዓ ኣሰት ማይናስ ሊያቢሊቲ ክትገብሮ ኢኻ እንዳጠዋወኻ፣ ሊያቢሊቲ ተደሊኻ ከዓ ኣሰት ማይናስ ኤኩቲ ክትገብሮ ትኽእል ኢኻ ማለት እዩ። ስለዚ እቲ ቤዚክ ወይ ከዓ መሰረታዊ ዝኾነ ናይ ሓንቲ ትካል ኣሰት ምስ ፈለጥካ ሊያቢሊቲን ኤኩቲን ከም ዘለዋ ከዓ ምስኡ ክንፈልጦ ይግባኣና ማለት እዩ። ሶ ያ፣ ኣብዚ ኣሎ ሓንቲ ካምፓኒስ እንታይ ትውንን እንታይ ከ ትእወድ ዝሕብር እዩ ማለት እዩ። ኣሰት ኢለኩም ሊያቢሊቲ ፕላስ ኤኩቲ ኢልና ልቓሕ ተደመሮ እቲ ስኻ ትውንኖ ዘለኻ ሼርሆልደር፣ ከም ሼርሆልደር መጠን ትውንኖ ነገር ኣለካ ቫልዩ ዘለዎ ማለት እዩ። ሶ ኣሰት is equals to liability plus equity ኢለ ኣለኹ። ስለዚ ሊያቢሊቲ ክብል ከለኹ ዕዳ እዩ ዝኸውን ዘሎ፣ ኤኩቲ ከዓ እቲ ኣዋፊርካዮ ዘለኻ ቫልዩ ናቱ ክኸውን ከሎ ማለት እዩ። እዚ ካሽ ክኸውን ይኽእል ወይ እዚ ማሽነሪ ንብረታት ንኣብነት ላፕቶፕ ገለ ክኸውን ይኽእል። እዚ ኣሰት ኢልና ንፅውዖ ዘለና። ሊያቢሊቲ ከዓ ኦፍ ኮርስ ደት ኣለዎ፣ ምስኡ ኣካውንት ፔያብል ዝኽፈል ዓይነት ኢንትረስት ወይ ዕዳ ከዓ ክህልወካ ይኽእል እዩ ማለት እዩ። ኤኩቲ ክብል ከለኹ ከዓ እዚ ሪተርንድ ወይ ከዓ እቲ መኽሰብ ዝተረኸበሉ ኤኩቲ ወይ ከዓ ቫልዩ ናይቲ ዋጋ ናትካ ኤኩቲ ይኸውን ኣሎ ማለት እዩ። ስለዚ እዚ ንምፍላጥ ከም ዝበልኩኹም መጀመርያ ኣሰት ክፀሓፍ እዩ፣ ሽዑ ሊያቢሊቲን ኤኩቲን፣ እዝን ክልቲኡ ተደሚሩ እዚ ማዕረ ክመፅእ እዩ፣ ግን ፅንሕ ኢልና ክንሪኦ ኢና ማለት እዩ። ሶ ኣሰት ክብል ከለኹ ካሽ ክሕዝ ይኽእል እዩ፣ እዚ ኣካውንት ሪሲቫብል ኣሎ፣ ኣሰት ቢንግ ሶልድ ክኸውን ይኽእል፣ እዚ ዝሽየጥ ዘሎ ንብረታት ማለት እዩ። ሊያቢሊቲ ከዓ ኣብዚ ካረንት ሊያቢሊቲ ን ሎንግ ተርም ሊያቢሊቲ ዝበሃል ኣሎ። ዕዳ ብሓፂሩ ከም ዝበልኩኹም ገዛ ገዚእካ እንተሃሊኻ ሞርጌጅ ኣለካ። ስለዚ እሱ እንታይ እዩ? ዕዳ ኮይኑ ኣሎ ማለት እዩ። እስኻ እቲ 20 ሚእታዊ ዳውን ፔመንት ወይ ከዓ እቲ 20 ሚእታዊት ጥራይ ከፊልካዮ ዘለካ፣ ዝተረፈ ተለቂሕካ ኢኻ ሞርጌጅ ትኣቱ ዘለካ። ስለዚ እቲ ዳውን ፔመንት ዝብሎ ዘሎ ከዓ እቲ ኣቐዲምካ ተትሕዞ ዘለካ። ኣነስ 20 ሺሕ ኣለዋኒ፣ ክንድዚ ከተለቅሑኒ ትኽእሉ ትብሎም፣ ንሶም ከዓ ከምቲ ኣቐዲምና ዝረኣናዮ 2 ሚእታዊት 10 ሚእታዊት ክትከፍል ኢኻ እንዳበሉ ክመቃቀልዎ ይኽእሉ እዮም። ፅቡቅ ጌርና ናይ ሪል ስቴት መምህር ደስ በለ ክገልፀልና እዩ ማለት እዩ። ሶ ሼርሆልደርስ ክብል ከሎ ከዓ እዚ ከዓ እቲ ናይ ስቶክ ቫልዩ ዘርኢ ወይ ከዓ ኦብቪየስሊ ቦንድ እንተኮይኑ ከዓ ቦንድ ክኸውን ይኽእል እዩ ማለት እዩ። ካሽ ፍሎው ስቴትመንት እስከ እዚ ቀሊል እዩ። ኣብ ፍሉጥ ግዜ ኣብ ውሽጢ ዓመት ክኸውን ይኽእል፣ ኣብ ውሽጢ 3 ወርሒ ክኸውን ይኽእል፣ ክንደይ ገንዘብ ኣትዩን ወፃኢን። በቃ ኣብ ውሽጢ ዓመት 50 ሽሕ እንተውፅኣ ሓንቲ ካምፓኒ፣ ኣብ ውሽጢ ዓመት ከዓ 100 ሽሕ እንተእትያ፣ እቲ ካሽ ዝብሎ ዘለኹ ካሽ በቃ ብጥሩ ካሽ ክብል ከለኹ ሕጂ ናብ ባንክካ ዝሓልፍ ገንዘብ ክኸውን ይኽእል፣ ኣብ ኢድካ ትቕበሎ ካሽ እቲ ባጤራ ክኸውን ይኽእል፣ ብዘየገድስ ማለት ኣብዚ ግዜ እዚ ካሽ ክብል ከለና ብሓፈሻ ብኤሌክትሮኒክሊ ወይ ከዓ ኣብ ቁፅሪ ኣብ ባንክና ወይ ካልእ ካልእ ንሪኦ ክኸውን እዩ ማለት። ስለዚ ኣብ ውሽጢ ዓመት 3 ወርሒ ፀብፃብ ዝወሃበና እዩ። ኦኬ፣ ሶ ኣብነት ኣለና ኣብዚ እቲ ካሽ ፍሎው ካብ ኦፕሬቲንግ ኣክቲቪቲስ፣ ካብቲ ናይ ስራሓት ዘሎ፣ ካብቲ ዋፊርካያ ዘለካ፣ ካብቲ ፋይናንስ ዝገበርካያ ኩሉ ተደማሚሩ ምስ መፀ ኣብ መወዳእታ at the end of the year ወይ ከዓ መወዳእታ ናይቲ ዓመት እትረኽቦ ካሽ ጠቕላላ ዝገልፅ ክኸውን እዩ። ስለዚ እዚ ሬሾስ ፋንዳሜንታል ኣናላይሲስ ክንገብር ከለና ዲ ዝኾነ ካምፓኒ፣ ንሕና ንፈልጠን ካምፓኒታት ተመሳሰልቲ ኣለዋ። ኣብዚ ኣማዞን ኣለና ወይ ኣማዞን ንበሎ ኣብ ኩሉ ዓድታት ዘሎ፣ ኣሊባባ ኣለና፣ ኢቤይ ኣለና። ኩለን ናይ ኦንላይን ሳይት ዝሸጣ ክኾነ ይኽእላ እየን እዘን ካምፓኒታት። ንሓንቲ ሼር ናይ ኣማዞን 510 ዶላር እዩ ዝሽየጥ ዘሎ እንተኢሎምኒ፣ ወይ ኣብቲ ሲስተም ስራሕ ኣብቲ ጉግል ኣትየ ወይ ኣብቲ ብሮከሬጅ ንሕና ንገዛ ንሸጠሉ ንሪኦ ማለት እዩ። ናይ ኣሊባባ ከዓ 220 እዩ ዘሎ ንሓንቲ ሼር እንተኢሎምኒ፣ ናይ ኢቤይ ከዓ 300 እዩ። ኣየነይቲ እያ ዝኸበረት ካብዚአን እንተኢልኩምኒ፣ ዝበዝሐ ሰብ ዋ እዚኣ 510 እንድያ 300 እዚኣ ስለ ዝሓሰረት እሳ ክገዝእ የብለካ ወይ እዚኣ ማለት እዩ 210 ትሓስር፣ 220፣ 220 ዋጋኣ ንሓንቲ ሼር እንተኮይናስ እዚኣ ትሓስር፣ ስለዚ እሳ ክገዝኣ እየ። ኣብ ስቶክ ማርኬት ግን ከምኡ ዝበሃል ኣይሰርሕን እዩ። ዋላ እውን እዚኣ ቅርሺ እንተኾነት እሳ ትሓስር ክብላ ኣይክእልን እዩ። ምክንያቱ ክንደይ ኣውትስታንዲንግ ሼርስ ወይ ከዓ ክንደይ ሼርስ ተዋሂቡ ከም ዘሎ ይፈልጥን እዩ። ክንደይ ኣታዊ ተእቱ ኣሎ፣ እቲ ኤክስፔክትድ ወይ ከዓ ኣብ መፃኢ ዘለዋ ናታ ኣይፈልጥን እዩ። ስለዚ ነዚ ንምገምገሚ ኣየነይቲ ዝሓሰረት ኣላ ኣየነይቲ ዝኸበረት ኣላ ንምፍላጥ ንጥቀመሉ ቴክኒካት ኣሎ። እዚ ከዓ መገምገሚ ዘገልግሉ መሐበሪታት ኢቫሉዌት ንገብረሎም ናይ ስቶክስ ኣለዎ ማለት እዩ። ስለዚ እዚአን ኩለን ሓንቲ ካምፓኒታት እንተኮይነን PE ሬሾ ዝበሃል ኣሎ፣ ፅንሕ ኢለ ክገልፀልኩም እየ ማለት እዩ። PE ሬሾ ናይ ኣማዞን 20 እንተዝብለና ነይሩ፣ ናይዚኣ 10 እንተዝብለና ነይሩ፣ ናይዚኣ 200 እንተዝብለና ነይሩ፣ ዝሓሰረት ኣየነይቲ እያ ትልኩምኒ፣ ኦፍኮርስ በዚኣ PE ሬሾ ጥራይ እንተርእየዮ ዝሓሰረት ኣሊባባ እያ ክብላ እያ ማለት እዩ። እዚ ግን ብPE ሬሾ፣ ፕራይስ ቱ ኤርኒንግ ሬሾ ዝበሃል ንሪኦ ክኸውን ከሎ ማለት እዩ። ስለዚ ብስም ፕራይስ ወይ ከዓ ዋጋ ስለ ዝረኣናዮ ንሱ እዩ ዝኸበረ ወይ ከዓ ንሱ እዩ ዝሓሰረ ክንብሎ ኣይንኽእልን ኢና ማለት እዩ። ምክንያቱ ኩሉ ግዜ ክመቃቀልዎ ክእሉ እዮም፣ ስፕሊት ክገብርዎ ክእሉ እዮም። ንኣብነት 20 to 1 ዝመቀልዎ ነገር ኣሎ ማለት እዩ። 2000 ዝነበረ 100 ዝገበርዎ ክህሉ ይኽእል እዩ፣ ወይ ከዓ 600 ዝነበረ ከ 200 ገይሮም 3 to 1 ወይ ከዓ 3 ን1 ስፕሊት ክገብርዎ ይኽእሉ እዮም። ስለዚ እቲ ቁፅሪ ንሓንቲ ሼር ክንደይ ከም ዘሎ ዋጋ ኣብዚ ግዜ እዚ it doesn't matter። እቲ ዘገድሰና ክንደይ ኣውትስታንዲንግ ሼርስ ኣሎ ወይ ከዓ ኣብዚ ሎሚ ንምሃሮም ዘለና ፋይናንሻል ሬሾስ፣ ካብቲ ፋይናንሻል ስቴትመንት ዝመፁ ሬሾስ መገምገሚ መሐበሪታት ንጥቀመሎም ዝብገስ እዩ ማለት እዩ። ስለዚ እዚኦም ሬሾስ ዝብሎም ዘለኹ ባላንስ ሺት እንታይ ከም ዝመስል ብመጠኑ ማለት እዩ፣ ኩሉ እኳ ክርዳእና ኣይክእልን፣ ብመጠኑ እንታይ ከም ዝኸውን ርኢና ኣለና። እዚ ኢንካም ስቴትመንትስ ከምኡ እቲ ካሽ ፍሎው ስቴትመንትስ ካብኡ። ስለዚ እዞም መሐበሪታት ንብሎም ዘለና ከዓ ካብዚ ተበጊሱ እዩ ዝመፅእ ማለት እዩ። ንሕና ሙሉእ ብሙሉእ ካልኩሌሽን እንተኽኢልናዮ ፅቡቕ፣ እንተዘይኮይኑ ግን እቲ ካልኩሌትድ ኮይኑ ስለ ዝመፃና ብዙሕ ግዜ ምጥፋእ ዘገድስን ብዙሕ ፃዕሪ ዝሓትትን ነገር ኣይኮነን። እቲ ቤዚክ ኣንደርስታንዲንግ ወይ ከዓ ምርድኢት ጥራይ ዘድሊ። ስለዚ በዚ ሬሾስ ክንርኢ ከለና ኣብ ሓደ ዓይነት ኢንዱስትሪ ወይ ከዓ ሴክተር ዘለዉ ንምንፅፃር ኢና ንጥቀመሎም ማለት እዩ። እንታይ ማለት እየ? ንኣብነት ጆንሰን ን ጆንሰን ዘይፈልጥ የለን ዳርጋ። ጆንሰን ን ጆንሰን ኣለና፣ በቲ ከዓ ተስላ ኣለና። እዚ ናይ ፋርማሲ ነገራት እዮም ዝሸጡ፣ እዚ ተስላ መካይን እዮም ዝሰርሑ። ስለዚ ነዚኦም ክልቲኦም በዚ ፋይናንሻል ሬሾስ ዝበሃል ዘሎ ከወዳድሮም ኣይክእልን እየ፣ ምክንያቱ ነናቱ ዓቐን፣ ነናቱ ሴክተር፣ ነናቱ ክስታይ ዘለዎ ማለት እዩ። ስለዚ ጉግል መን እዩ ኣንፃር ጉግል፣ መን እዩ ምስኣ ኮምፒቲተር ውድድር ዘሎ ኢለ ንክልቲአን ከወዳድረለን ንኽእል እየ። ማይክሮሶፍትን ኣፕል ከወዳድረን ንኽእል እየ፣ ምክንያቱ ኣብ ሓደ ዓይነት ኢንዱስትሪ ስለ ዘለዎ ማለት እዩ። ሓደ ዓይነት ሞባይል ይሸጡ፣ ሓደ ዓይነት ነገራት ላፕቶፓት ይሰርሑ። ስለዚ ንክልቲኦም ከወዳድሮም ይኽእል እየ። በዚ PE ratio ዝብሎ ዘለኹ earning per share ወይ ከዓ dividend yield እንዳበልኩ ከወዳድሮ ይኽእል እየ በዚ ናይ ፋይናንሻል ስቴትመንትስ ማለት እዩ። ስለዚ ሓደ ሬሾ ንገለ ስቶክ ኣገዳሲ ዘለዎ ከዓ ክኸውን ይኽእል እዩ። እንታይ ማለት እየ? ንኣብነት ኣብ ዝሓለፈ ብዛዕባ ዲቪደንድ ርኢና ነርና። ዲቪደንድ ብፅሒት ማለት እየ። ዲቪደንድ ይልድ እንታይ ምዃኑ ርኢና ነርና። ንኣብነት 2% እንተኮይኑስ ካብ 100 2 ቅርሺ ብዲቪደንድ ክፍሊት ይወሃበካ ከም ዘሎ ናብታ ዋንነት ናይ ካምፓኒ ምስ ሓዝካ ማለት እዩ። ስለዚ ስቲል ኣብነት ሂበ ፀኒሐ ቀዲመ ብዛዕባ ፌስቡክ ንኪድ ሕጂ። መታ እያ ትበሃል ናይ ፌስቡክ ኣብዚ ግዜ እዚ። ፌስቡክ ዲቪደንድ ኣይትህብን እያ። ፔፕሲ ግን ዲቪደንድ ትህብ እያ። ሶ ናይ ፔፕሲ 2% እንተኮይኑ ናይ መታ ግን 0 እዩ፣ ምክንያቱ ኣይህቡን እዮም። ሶ ብክልቲአን ከወዳድረን ኣይክእልን እዩ ማለት እዩ። ስለዚ ዲቪደንድ ይልድ፣ ብዲቪደንድ ይልድ ዝብል ሬሾ ንምንታይ ዘገልግለኒ? ንክልቲአን ዲቪደንድ ዝህባ ካምፓኒታት እንተኮይኑ ኣብ ሓደ ሴክተር ዘለዋ፣ እቲኣ 2% እያ ትህብ ዘላ፣ እቲኣ ከዓ 10% ትህብ ኣላ ኢለ ንክልቲአን እታ 10% ትበልፅ ወይ ከዓ እታ 2% ትበልፅ ኢለ ክመርፆ ይኽእል እየ ማለት እዩ። ብዙሕ ሬሾስ እዩ ዘሎ። ኩሉ ሬሾስ ወላ ኣነ ይፈልጦ ማለት ኣይኮነን። ውሑድ ሰብ እዩ ኩሉ ሬሾስ ክፈልጦ ዝኽእል፣ ምክንያቱ ኩሉ ይጠቕመና ወይ ከዓ የገልግለና ማለት ኣይኮነን። ኢን ዲስ ኬዝ ማለት እዚ ዘገድሰና ጥራይ ኢና ክንፈልጥ ንኽእል። ስለዚ ኣብቲ ቀንዲ ኣገደስቲ ዝኾኑ ፎካስ ጌርና ክንርኢ ንኽእል ኢና። ሶ ክልተ ሰለስተ ኣገደስቲ ኣለዉ ኣብዚ ቅድሚ ናብቲ ናይ ያሁ ፋይናንስ ብኸመይ እዚ ኩሉ ሓበሬታ ትርእይዎ ሓፈሻዊ ቅድሚ ምሃበይ ማለት እዩ። እቲ ቀዳማይ EPS ዝበሃል እዩ። EPS ማለት ከዓ earning per share፣ EPS ንሓንቲ ሼርስ ክንደይ ኣታዊ ይረኽቡላ ከም ዘለዉ ንምፍላጥ እጥቀመሉ እዩ። ከም ዝበልኩኹም ባዕሉ ካልኩሌትድ እዩ ኮይኑ፣ እዚ ብዙሕ ካልኩሌሽን ምሓዝ ዘገድስ ዘይክኸውን ይኽእል እዩ። ሶ ቶታል ኤርኒንግ ማለት ቶታል ኢንካም፣ ክንደይ ኣታዊ ኔት ኢንካም ኣምፅያ ሓንቲ ካምፓኒ፣ ከምቲ ኣብቲ ባላንስ ሺት ወይ ከዓ ኢንካም ስቴትመንት ዝረኣናዮ ማለት እዩ። ሓንቲ ካምፓኒ ክንደይ ኢንካም ኣምፅያ፣ እታ ካምፓኒ ኸ ክንደይ ኣውትስታንዲንግ ሼርስ ኣለዋ ምስ ፈለጥኩ ናታ ንሓንቲ ኤርኒንግ ፐር ሼርስ ክንደይ ተእቱ ከም ዘላ ክፈልጦ ክእል እየ ማለት እዩ። ንኣብነት ሬድ ሲ ሬስቶራንት ትበሃል ኣብ ሎንደን ኣላ ንበላ። ሬድ ሲ 10,000 ኣእትያ ኣብ ዓመት ማለት እዩ። ክንደይ ሼርስ ከለዎ? 10 ሼርስ ከዓ ኣለዎ፣ 10 ብርኪ ኣሎ ማለት እዩ። ኣብቲ ሓንቲ ብርኪ ዝሓዙስ 10 ሰባት ኣለዉ ዋናው። ስለዚ ብ10 እንተመቒልናዮ ናይዚኣ ክንደይ ክኸውን እዩ? 1,000 ኤርኒንግ ፐር ሼር ክኸውን እዩ ማለት ንሓንቲ ሼርስ 1,000 ቅርሺ መኽሰብ ይርከባ ከም ዘሎ ተርእየና ኣላ ማለት እዩ። ስለዚ ንምንታይ ዝጠቕመና እዚ ክንሪኦ ኢና፣ ንምውድዳር ማለት እዩ። ሶ ሓንቲ ትካል ኩሉ መኽሰባ እንተትኸፍሎ ነይራስ ነፍሲ ወከፍ ሼር ከም ዝበልኮ ነፍሲ ወከፍ ብርኪ ክንደይ ምበፅሖ ነይሩ ክሕብረና ክእል ወይ ከዓ ከገልግለና ክእል ከም ስርሒት ማለት እዩ። ኤግዛምፕል ንረአ ኣብዚ ካምፓኒ ኤ ፕሮፊት 200 ሚሊዮን እንተእትያ ኣውትስታንዲንግ ሼርስ ግን 10 ኣውትስታንዲንግ ሼርስ ፈሊጥና ኣለና ክንደይ ኣውት ሼርስ እዮም ሂቦም ዘለዉ፣ ሚሊዮናት እዩ ዘለዎም ኩሎም ማለት እዩ። ሶ እዚኣ ካምፓኒ 10 ሚሊዮን ኣውትስታንዲንግ ሼርስ ኣለዎም። ሶ ናይዚኣ EPS ወይ ከዓ ኤርኒንግ ፐር ሼር፣ ኔት ፕሮፊት ፐር ሼር ክፈልጥ እንተደልየ ንሓንቲ ሼርስ ክንደይ መክሰብ ከም ዝተረኸባ ማለት እዩ። ጀስት ቅልል ዝበለ እቲ ፕሮፊት ዝበልናዮ እቲ ኔት ኢንካም 200 እዩ። ኣጋጣሚ ኮይኑ ግን ሓንቲ ሼር ተትህሉ ነይራ 200 ሚሊዮን ኤርኒንግ ፐር ሼር ምኾነ። ኣብዚ ግን 10 ሚሊዮን እዩ ዘለና እቲ ኣውትስታንዲንግ ሼርስ ማለት እዩ። ስለዚ ኤርኒንግ ፐር ሼር ናታ 200 ዝተመቕሎ ን10 20 ክኸውን እዩ ማለት እዩ። ኦፍኮርስ እዚ ሚሊዮን ሚሊዮን ክጠፍእ እዩ፣ ዜሮ ዜሮ ኣለና። 20 ኤርኒንግ ፐር ሼር ኣለዋ ክንብላ ንኽእል ኢና ማለት እዩ። ስለዚ ከም ዝበልኩኹም ኣብ ሓደ ዓይነት ሴክተር ወይ ከዓ ኢንዱስትሪ ዘሎ ንምውድዳር እንጥቀመሉ ቴክኒክ ሓደ ካብቲ ሬሾስ ይኸውን ኣሎ ማለት እዩ። ስለዚ ዓመታዊ EPS እንዳዓበየ ክኸይድ ከሎ ከዓ እቲ ዝበለፀ ተባሂሉ ይፅዋዕ። ኩሉ ግዜ ዋላ ጆርዳን ፒተርሰን ዝበሃል 12 Rules for Life፣ 12 ሕግታት ናይ ህይወት ኢሉ ዝፀሓፈ፣ ኣብኡ እንታይ ዝብል እሱ፣ ኩሉ ግዜ ዋላ ብ0.1% ወስኽ ንመዓልቲ፣ ምስ ገንዘብ ዝተተሓሓዘ ኣይኮነን፣ ኢን ጀነራል ኣብ ምዕባለ ማለት እዩ። ኩሉ ግዜስ ሎሚ 50 እንተኮይና፣ እታ ትገብረላ ዘለካ ንኣብነት ጅም ምስራሕ 50 እንተኮይነ፣ ዋላ 51 ክገብራ ኣለኒ ንፅባሒቱ ማለት እዩ። ኩሉ ግዜስ ክትዓቢ ኣለዋ። ስለዚ ኣብዚ ኢንዱስትሪ ክንፈልጥ ከለና ከዓ ኩሉ ግዜ ካብቲ ላዕልን ታሕትን ዝብል ዋግኡ ዋላ ብ1%፣ 2% እናወሰኸ ትኸይዱ፣ እቲ ኮምፓውንዲንግ ዝበልና ኮምፓውንድ ኢፌክት ወይ ከዓ ስኖቦል ኢፌክት ውዒሉ ሓዲሩ ክሰርሓልና ይኽእል እዩ ማለት። ስለዚ ኤርኒንግ ፐር ሼር እንዳወሰኸ ክኸይድ ከሎ ተመራፂ ይኸውን። ካብ ምንታይ? ካብ ናታ ቮላታይል ዝኸውን ወይ ከዓ ቮላታይል ማለት ከዓ ላዕልን ታሕትን ዝብል ኣብ ዝኸውን ንምባል እዩ ማለት እዩ። ሶ ኤርኒንግ ፐር ሼር ንሓንቲ ሼር ክንደይ ኣታዊ ከም ዝተረኸባ ንምፍላጥ እንጥቀመሉ ሬሾ እዩ። ካልኣይ ፒኢ ሬሾ፣ እቲ ሓደ ካብቲ ዝበዝሐ ሰብ ዝጥቀመሉ እዚ ፒኢ ሬሾ። ዝበዝሐ ዝሓለፈ ሓንቲ ቫልዩ ድያ እቲያ ስቶክ ዋላ ቫልዩ ኣይኮነትን፣ ወይ ከዓ ቫልዩ ስቶክስ ከመይ ጌርና ንፈልጠን ዝብል ሕቶ ክልተ ተሓቲቱ ነይሩ ቅድሚ ሕጂ፣ ኣብ ቀፃሊ ክንሪኦ ኢና ኢልና ዝነበርኩም። ስለዚ ሓደ ካብቲ ንጥቀመሉ ቴክኒክ እዚ ፒኢ ሬሾ ወይ ከዓ ፕራይስ ቱ ኤርኒንግ ሬሾ ኢልና ንፅውዖ ማለት እዩ። ኢፒኤስ ርኢና ነርና፣ ኤርኒንግ ፐር ሼር እዛ ቀዲምና ዝረኣናያ ማለት እዩ። ቶታል ኔት ኢንካም ኣታዊ ወይ ከዓ ኤርኒንግ ኦቨር the price of the share ዝበልና ወይ ከዓ ኣውትስታንዲንግ ሼርስ ማለት እዩ። ኦኬ፣ ስለዚ እዚ ከዓ ሼር ፕራይስ ማለት ኣብዚ ግዜ እዚኣ ንሓንቲ ስቶክ ክንደይ ይዋጋኣ ዘላ ማለት እዩ። ሶ ቀሊል ንክትፈልጦ ከም ዝበልና ጉግል ከይና ክንሪኦ ኢና። ንኣብነት በዓል ተስላ 160፣ 170 ኣላ ንበላ። ኣጋጣሚ ኮይኑ ኤርኒንግ ፐር ሼር ናታኸ 5 ኮይኑ፣ ስለዚ 170 ኢልያ ንሓንቲ ሼር፣ ሃይፖቴቲካሊ እዚ 170 ዶላር ንሓንቲ ሼር ኣሎ ዋጋኣ። ካብ ሓንቲ ሼር ከዓ ክንደይ መክሰብ ኣለዋ? ኤርኒንግ ፐር ሼር ኢልና ዝረኣናያ ቀዲምና ማለት እዩ። ክንደይ ኣለዋ? 5፣ 10 እንተኢልና ንቁፅሪ ክጥዕመልና ናይዚ፣ ንቁፅሪ ክጥዕመልና እዩ እዚ ሃይፖቴቲካሊ። ሶ ናይዚ ክንደይ ኣለዋ ማለት እዩ? 17 እዩ ዘሎ ክንብሎ ንኽእል ኢና፣ ፒኢ ሬሾ ማለት እዩ። ስለዚ ፒኢ ሬሾ ከዓ ኣዝዩ ኣገዳሲ እዩ፣ ኣዝዩ ኣገዳሲ። ስለዚ እዚኣ ካምፓኒ እዚኣ ምስቲ ናታ ሴክተር ኣረኣየ ትሕቲ ዋጋ እያ ትሽየጥ ዘላ ኢለ ኣብኣ ኢንቨስት ክገብር ይኽእል እየ። ስለዚ እንታይ ክገብር እየ ማለት እዩ? ኣብ መፃኢ ብብዝሒ ገንዘብ ክትውስኽ ትፅቢት ትግበረላ እዩ። ኦኬ፣ ሶ እቲ ኣቨሬጅ ከም ዝበልኩም ካብ ሴክተር ናብ ሴክተር ክፈላለ ይኽእል እዩ። ሓፈሻዊ S&P 500 እንተሪእናዮ ግን ካብ 20 ክሳብ 25 ይኸውን ኣሎ ናቱ ፒኢ ሬሾ ማለት እዩ። ስለዚ ትሕቲ 20 እንተረኪብካዮ ሞስት ፕሮባብሊ ትሕቲ ዋጋ ትሸየጥ ኣላ ኢልካ ክትወስዶ ትኽእል ኢኻ። ብኡ ጥራይ ክትግምግሞ ይትኽእል ኢኻ። ካብ ሴክተር ናብ ሴክተር ክፈላለዩ፣ ምክንያቱ S&P 500 11 ዝተፈላለዩ ሴክተርስ ወይ ኢንዱስትሪ ዝሓዘ ስለ ዝኾነ ማለት እዩ። ስለዚ 17 ኣላ ክብላ ማለት። ኣጋጣሚ ኮይኑ እዚ 5 እንተኮይኑ ኸ፣ ንሓንቲ ሼርስ 5 ቅርሺ መክሰብ እንተሃልይዋ ወይ ከዓ ኢፒኤስ እንተኮይኑ ኸ፣ ኦፍ ኮርስ እዚ 17 ዘሎ 34 ክኸውን እዩ ማለት እዩ። 34 ኤርኒንግ ፐር ሼር። ስለዚ ናታ ኢፒኤስ ክቅየር ከሎ ወይ ናታ ሼር ፕራይስ ክቅየር ከሎ እዚ ፒኢ ሬሾ ከዓ ክቅየር እዩ ዝረአ ማለት እዩ። ሰብ ሓፈሻ ግን እዚ ካልኩሌሽን ዝብለኩም ዘለኹም እንተፈሊጥኩም ፅቡቅ፣ እንተዘይኮይኑ ግን it's just very simple። ኩሉ ግዜ ኣነ ባዕለይ ካልኩሌት ኣይገብሮን እየ። ኣብ ጉግል ከድካ ክንደይ ፒኢ ሬሾ ናይ እዚኣ ተልካ ኣብቲ ናይ ያሁ ፋይናንስ ሎሚ ንመሃሮ መልሲ ክህበና ክእል እዩ ወይ ከዓ ፀብፃብ ክንሪኦ ንኽእል ኢና ማለት እዩ። ስለዚ ፒኢ ሬሾ ነቲ ኣብ መንጎ ኣታዊ ዋጋን ናይ ስቶክን ዘሎ ርክብ ዝዕቅን ወይ ከዓ ዓቐን ዘመልክት እዩ ማለት እዩ። ስለዚ ከምዚ ሕጂ ካልኩሌት ዝገበርኳ እቲ ካረንት ፕራይስ ወይ ከዓ ኣብዚ ግዜ እዚ ዘሎ ፕራይስ ንሓንቲ ሼር ዝተመቕሎ ንኤርኒንግ ፐር ሼር ወይ ከዓ ኢፒኤስ ምስ መቐልናዮ ክንረኽቦ ኢና ማለት እዩ። ኣብነት ምስ ቁፅሪ ክህልወኩም፣ ካምፓኒ ኤ ናታ ፕራይስ ኣብዚ ግዜ እዚ 50 ትሸየጥ ኣላ ንበላ፣ ኤርኒንግ ፐር ሼር ናታ ከዓ 5 እዩ። ስለዚ ፒኢ ሬሾ ናታ ክንደይ እዩ ተልኩምኒ፣ ሲምፕል 10 እዩ ማለት እዩ። ምክንያቱ 50 ዝተመቕሎ ን5፣ ከምቲ 170 ናይ ተስላ ብ10 ዝመቐልኮ ወይ ብ5 ዝመቐልኮ ናይዚኣ ከዓ ብምምቃል ናታ ፒኢ ሬሾ 10 እያ። ስለዚ እዛ ስቶክ እዚኣ ኣንደር ቫሉድ እያ ወይ ከዓ ኦቨር ቫሉድ እያ ክብሎ ክእል እየ ማለት እዩ። ኣንደር ቫሉድ እንተኮይኑ ትሕቲ ዋጋ እያ ትሽየጥ ዘላ። ስለዚ ኣብ ዲስካውንት ኣላ ክብላ ክእል እየ። ከምቲ ኣብ ኣዲዳስ ጫማ ክትከይድ ደሊኻ 100 ቅርሺ ከጥፍኣላ እያ እዚኣ ጫማ እዚኣ ኢልካ ከድካ ብ70 እንተረኪብካያ ትሕቲ ዋጋ ትሸየጥ ኣላ ዝበልካያ፣ ኣብዚ ከዓ ልክዕ ትሕቲ ዝተፀበኻዮ ስለ ዝኾነት ክትገዝኣ ትኽእል ኢኻ። ምክንያቱ ኣብ መፃኢ ፅቡቅ ሪተርን ኦን ኢንቨስትመንት ከተምፅኣልካ ስለ ትኽእል፣ ናይቲ ወፍርኻስ ፅቡቅ መክሰብ ሒዛ ክትመፅእ ስለ ትኽእል ማለት እዩ። ስለዚ እዚ እቲ ቀንዲ ስርሑ ናይ ፒኢ ሬሾ፣ ዋጋ ናይ ሓንቲ ስቶክ ሕሱር ድዩ ዘሎ ወላ ክቡር መገምገሚ ንጥቀመሉ ሜላ እዩ። ሳልሳይ ፕራይስ ቱ ኤርኒንግ ግሮዝ ዝበሃል ኣሎ። ኤኒወይ ዶንት ወሪ፣ እዚ በብሓደ ኣብ ቀፃሊ ኣብ ዩቱብ በብሓደ ክነእትወልኩም ክንፍትን ኢና። ኣብርህ ኣቢልና በብሓደ ብዙሕ ኣብነታት እንዳሃብና ማለት እዩ። ኦኬ፣ ሶ ፕራይስ ቱ ኤርኒንግ ግሮዝ ሬሾ ዝብል ኣሎ። እዚ ከዓ ፔግ ሬሾ ኢልና ክንፅውዖ ንኽእል ኢና። ስለዚ ፒኢ ሬሾ ርኢና ነርና፣ ናይ ሓንቲ ካምፓኒ ንሓንቲ ሼርስ ክንደይ እዮም ገንዘብ ክኸፍሉላ ደልዮም ኢና ንብል ነርና ማለት እዩ። ስለዚ PE ratio ናይቲያ ዝበልና 17 እንተኮይና ንሓንቲ earning ወይ ንሓንቲ መክሰብስ 17 ቅርሺ ክኸፍለላ ሕጉስ እየ ትብል ኣለካ ማለት እዩ። ኦኬ፣ እዚ PEG ratio ከዓ ነታ ሕጉስ እየ ዝበልካ ወይ ነታ PE ratio ብምንታይ ናታ growth rate ወይ ከዓ ናይ expected ናይ መፃኢ growth rate ዘሎ ወይ ከዓ ናይ ምዕባለ ምስ መቐልካዮ እትረኽቦ ውፅኢት እዩ ማለት እዩ። ንኣብነት ናይ ሓንቲ ብ17 ዝበልናያ ናታ earning growth rate ግን 2 እንተኮይኑ ክልቲኡ ምስ ተመቐለ ክንደይ ክመፅእ? It's very simple maths፣ 8.5 ወይ ከዓ 8ን ፈረቓን ክመፃና ናታ PEG ratio ማለት እዩ። ስለዚ divide the PE ratio by the company projected growth earning ዘለና ዘሎ እቲ ሕጂ ክብለኩም ፀናሕኩ ማለት እዩ። PE ratios በቲ ፕሮጀክት ወይ ከዓ ተገምጊሙ ዘሎ ንመፃኢ ማለት ናይ መገምገሚ ኣሎ ዝህበና። So ኣብነት ኣብዚ ካምፓኒ ኤን ወሲድና ስቲል ናታ PE ratio 30 እዩ፣ price to earning ማለት እዩ። Projected ግን next years ክንዲ ዝምዕባለ ከተምፅያ ንብላ ዘለና ማለት 15 ሚእታዊት ለውጢ ከተምፅያ ዝበልናያ ናታ PEG ratio ክንደይ ክኸውን እዩ? 30 ዝተመቕሎ 15 2 ክኸውን ይኽእል እዩ ማለት እዩ። ስለዚ ብኣቨሬጅ ኣብ ስቶክ ማርኬት ትሕቲ 1 ክኸውን ናይ PEG ratio ናይ ሓንቲ ካምፓኒ ተመራፂ ይኸውን ማለት እዩ። So I hope ንፁር ይህሉ ኸውን so far። I think እቲ ኣገዳሲ ዝኾነ ሕጂ ኩልና ክንፈልጦ ዝግባኣና ግን ኣብዚ ያሁ ፋይናንስ ብምኻድ ከሪኦኩም እየ። ኦኬ፣ so ኣብ ጉግል ከይድኩም ብዘየገድስ ኣብ ሞባይልኩም obviously ከተውርዱ ትኽእሉ ኢኹም። ብዙሕ መሳርሒታት እዩ ዘሎ። እቲ ኣነ ሕጂ ዘርእየኩም ወይ ዝገልፀልኩም ግን ሓንቲ ክትከውን እያ፣ ንሳ ያሁ ፋይናንስ። እዚኣ ፅቡቅ ጌርኩም እንተፈሊጥኩማ ንባዕሉ ዓብዪ ምዕባለ ወይ ከዓ ለውጢ ኣርኢና ኣለና ክንብል ንኽእል ኢና ኣብዚ ተማሂርናዮ ዘለና። ኦኬ፣ so ያሁ ፋይናንስ ኢልኩም ብምፅሓፍ ኣብዚ ያሁ ፋይናንስ ኢልኩም ትፅሕፉ ኢለኩም ኣብ ጉግል ከይድኩም ኣብ ሞባይልኩም ዋላ ኣፕሊኬሽን ከተውርድዎ ትኽእሉ ኢኹም። እታ ያሁ ፋይናንስ ክንጥውቆ ኢና። ኣብዚ ሕጂ ዝተፈላለዩ ኣሎ፣ FTSE 100፣ FTSE 250 ማለት ዓበይቲ ካምፓኒታት ናይ UK 100፣ እተን 250 ብድሕሪአን ዘለዋ ዝዓበያ ካምፓኒታት። ኣብዚ GBP ወይ ፓውንድ ናብ ዩሮ ብክንደይ ኣሎ ይሽረፍ ኣብዚ ግዜ እዚ ምስ ዩሮ ምስ ዶላር ተቕዳ እዚኣ ማለት እዩ። እዚ ከዓ ምስ ዩሮ ክንደይ ኣሎ ኩሉ ሓበሬታ ክህበካ ክእል እዩ። ቢትኮይን ክንደይ ኣሎ ኣብዚ ብፓውንድ ስለ ዝኾነ 63 ማለት እዩ። ስለዚ ኣብዚ ተሪእና ከዓ ናይ ቫንጋርድ ኮይነን S&P 500 እተን ቫልዩ ስቶክስ ዝበሃላ ወይ ከዓ VOO ቫልዩ ዝበሃላ ETF anyway ብዘየገድስ ናብ ካልኦት ክንኣቱ ኢና። እዚ ናይ ግሮዝ ዝበላ ኣብዚ ዘለና ክንደይ ይሸጥ ከም ዘሎ ናይ VOO ብሓፈሻ እተን 500 ኩለን ካምፓኒታት ኩሉ ፀብፃብ ዝህበና። Anyway ኣነ ኣድልይኒ ዘሎ ግን ዝደልያ ካምፓኒ ኣብ ላዕሊ search for news ዝብል ኣሎ። So ናታ ናይታ ካምፓኒ ዘለኹ ኣብዚ ሰርች ክገብራ ክእል እየ። So example ኣፕል ክወስድ እየ። ኦኬ፣ AAPL ኢለ ዘለኹ ናይ ኣፕል ስለ ዝፈልጦ እየ። ኣብዚ ዋላ ኣፕል እንተኢልኩም ከማን እቲኣ ፅሕፍታ ብኩላ ክመፃልኩም ምስ ሲምቦል ባዕሉ ማለት እዩ። So ኣፕል ኢንክ ኣብ ዘለኒ። ኦኬ፣ so ኣብዚ መጀመርያ ምስ ኣተና ኩሉ ፀብፃብ ኣለና ናይዚኣ ስእሊ ዘርኣኹም ኣቐዲሙ ማለት እዩ። ሓደ ኣብዚ ሳማሪ ቻርት ገለ ዝብል ኣሎ፣ በብሓደ ክንበፅሖ ክንፍትን ኢና። ናምበር 1 ክንፈልጣ ዝግበኣና ኣብዚ ማርኬት ክፉት ኣብ ዝኾነሉ ግዜ ብዶላር ማለት እዩ 169.68 ሳንቲምን ትሽየጥ ነይራ። ማርኬት ኣብ ዝተዓፀወሉ፣ ማርኬት ኩሉ ግዜ ኣይኮነን ክፉት 24 ሰዓት ከምቲ ንሕና ክንሰርሕ ከለና 9 to 5 ብሎ፣ እዚ ከዓ ዝኽፈተሉን ዝዕፀወሉን ማርኬት ከከም ዓዲ ኣለዎ ማለት እዩ። ንኣብነት ኣብዚ ናይ ኣሜሪካ፣ ኣብ ናይ ኣሜሪካ ተፃሒፉ ኣሎ ሰዓት 4 ናይ ምሸት፣ እዚ ናይ ኢስተርን ማለት እዩ፣ ናይ US ወይ ካናዳ ሰዓት ክንደይ ማርኬት ኣት ክሎዝ ኣብቲ ዝዓፀወሉ ግዜ 169.68 ንሓንቲ ሼር ካብቲ ብዙሕ ኣውትስታንዲንግ ሼርስ ንሓንትስ 169 ሼር ነይራ። ኣብታ ሸዓ መዓልቲ ዝነበረታ ናይ ሓንቲ መዓልቲ ናይ ደይ ክንደይ ከሲባ ነይራ? ቅርሽን 27 ቅርሽን ገለን ወሲኻ። So እሱ ብዙሕ ዘገድስ ኣይኮነ። ኣበይ ዘገድሰና? ብሚእታዊት ክንደይ ወሲኻ? ካብ 100 75 ሳንቲም ወሲኻ ነይራ ማለት። ስለዚ ክነወዳደር ተኮይና እዚ እዩ ዝበለፀ ንጥቀመሉ ኩሉ ግዜ ብረሾ ወይ ከዓ ፐርሰንቴጅ ዘሎ። ኦኬ፣ so ናታ ኣፕል ስም ኣብዚ ኣለና፣ ናታ ሲምቦል ከዓ ኣብዚ ኣለና። ስሙ ንፍለጦ፣ ሲምቦል ንፍለጦ፣ ኩሉ ሓደ ምፍላጥ፣ ካምፓኒ ምፍላጥ ጥራይ እቲ ኣገዳሲ ዝኸውን ዘሎ ማለት እዩ። ኦኬ፣ so ኣብዚ ኣፍተር ኣዋርስ ዝብል ዘሎ ኩሉ ግዜ እቲ ዝዓበየ ዝግዝኣሉን ዝሽየጠሉን ማርኬት ክፉት ኣብ ዝኾነሉ እዩ፣ ኦፐን ማርኬት ኢልና ንፅውዖ። እንተዘይኮይኑ 4 ሰዓት ኣቐዲሙ ፕሪ ማርኬት ንብሎ፣ ኣቐዲሙ ማርኬት ክኽፈት ከሎ፣ ንኣብነት ብናይ UK ክሪኦ ከለኹ ነዚ ሰዓት ናይ ዝኽፈት ናይ ኣሜሪካ ካምፓኒ ሰዓት 2ን ፈረቓን እዩ ዝኽፈት። ስለዚ ከባቢ ሰዓት 1 ወላ ከዋፍረሉ ዝኽእል ተኽእሎ ኣሎ። ንሱ ከዓ ፕሪ ማርኬት ማለት ማርኬት ቅድሚ ምኽፋቱ። ኣብዚ ግዜ እዚ ግን ተዓፅዩ ስለ ዘሎ ማርኬት ቀዳምን ሰንበትን ዕፁው እዩ። እንታይ ይብለኒ ኣሎ? ኣፍተር ማርኬት ከዓ ነተን 4 ሰዓታት 0.05 ፐርሰንት ቀኒሳ ነይራ ወይ ከዓ ጎዲላ ነይራ ይብለኒ ኣሎ ማለት እዩ። ውሑድ እዩ ኦፍኮርስ፣ 0.09 ሳንቲም ማለት እዩ። ካብዚ እንታይ ማለት እዩ? ካብዛ ማርኬት ዝነበረታስ ክንዲዚኣ ፐርሰንት ከም ዝጎደለት እያ ትሕብረኒ ዘላ። So እዚ ነቲኦም obviously institutions ገለ ትሬድ ገብሩ እዮም፣ እቶም ዴይ ትሬደርስ። ንዓና ከም ኢንቨስተርስ ወይ ከም ኣዋፈርቲ it's not too important፣ ብጣዕሚ ኣገዳሲ እዩ ክብሎ ኣይክእልን እየ። Right, so እዚ እቲ ፕሪ ማርኬት ወይ ከዓ ኣፍተር ኣዋርስ ኢሉ ክመፀና ክእል እዩ። ስለዚ ከም ዝበልኩም ፕሪ ማርኬት እያ ትመፅእ ሓንቲ፣ እዚኣ ከዓ ከም ንሪኣ ዘለና ኣፍተር ኣዋርስ ኢላ ትመፅእ ማለት። ኦኬ፣ ናብዚ ክቕፅል ኣብ ሳማሪ እየ ዘለኹ። ኣብዚ ፕሪቪየስ ክሎዝ ይብለና ኣሎ። እታ ቅድሚ ናይ ዓርቢ እዩ ዝክፈቱ፣ ምክንያቱ ቀዳምን ሰንበትን ዕፁው። ቅድሚ ዓርቢ ዝነበረ ዝተዓፀወትላ 168 ተዓፅያ ነይራ። ሽዑ ዓርቢ ግን 168 ተኸፊታ። እቲ ፍልልይ ዘሎ ናይቲ ኣፍተር ማርኬት ን ፕሪ ማርኬት ዘሎ ፍልልይ ክኸውን ይኽእል እዩ። So እዚ ኦፕን ዝብለና ዘሎ እቲ ዝተኸፈተሉ ግዜ ኣብቲ ክፉት ዝነበረሉ ማርኬት ማለት ኦን ፍራይደይ ይኸውን ኣሎ። ፅባሕ እንተሪእናዮ ከዓ ኣብቲ ዝተኸፈተሉ ናይ ፅባሕ ኢና ንሪኦ ዘለና ማለት። ሰሉስ እንተሪእናዮ ልክዕ ከምኡ ይኸውን ኣሎ ማለት እዩ። ኣብ ትሕቲኡ ቢድ ኤንድ ኣስክ ክብል ኣሎ። ኣብ ቀፃሊ ወላ ፅቡቅ ጌርና ክንሪኦ ኢና። ቢድ ማለት እቲ ብዙሕ ግዜ ከምዚ ኢንተርሚዲየት ወይ ከዓ ማእከላይ ዓይነት ለቨል ክኸውን ይኽእል እዩ። ንኣፍልጦ ግን ኣብዚ 169 50 ሳንቲምን ዝብል ዘሎ፣ ኣብዚ ከዓ 169 59 ይብል ኣሎ። እቲ ንእሽተይ ክብር ዝበለ ወይ ኣስክ ንብሎ ዘለና እቲኦም ዝሸጡ ዘለዉ፣ እዚ ቢድ ዝብል ዘለዉ ከዓ እቲኦም ዝገዝኡ ዘለዉ ብክንደይ ክገዝእዋ ከም ዝደልዩ ይሕብረና ኣሎ ማለት። ስለዚ 900 ዝኸውን ሼርስ ወይ ከዓ ብርክታት ብ165 50 ራይና ክንገዝኦ ንደሊ ይብሉ ኣለዉ እቶም ባየርስ ማለት እዩ። እቶም ዝሸየጡ ከ እንታይ ይብሉ ኣለዉ? 169 59 ኢና ክንደብሎ ይብሉ። So እዚ ኣብቲ ናይ ልክዕ ከምቲ ኮሚደረ ክንዲ ገዝኦ ክንዲ ዝሸጦ ከምኡ ዓይነት እዩ ዝኸውን ዘሎ። ከም ዝበልኩም ግን very important ኣይኮነ ኣብዚ ግዜ እዚ። እቲ ፍልልይ ናይ ቢድን ናይ ኣስክን ዘሎ ናብቶም ብሮከሬጅ ዝኸይድ ፍልልይ ገንዘብ ክኸውን እዩ። ስለዚ ኣብዚ ናይ ፍልልይ ክንደይ ኣሎ? 0.9 ሳንቲም ኣሎ ማለት እዩ። ስለዚ እዚ እቲ ስፕረድ፣ ቢድ ኤንድ ኣስክ ስፕረድ ይበሃል እዩ። ኣብቲ ናይ ቃላት ወይ ተርሚኖሎጂ ምስ በፃሕና ክንሪኦ ኢና እቲ ስፕረድ እንታይ ምዃኑ። ብድሕሪኡ ዴይ ሬንጅ፣ ኣብቲ ሽዑ መዓልቲ ማለት ናይ ፍራይደይ ኢና ንዘራረብ ዘለና፣ ማርኬት ክፉት ኣብ ዝኾነሉ ሰሉስ እንተዝኾን ነይሩ ናይ ሰሉስ እንተዘራረብና ነርና ማለት እዩ። ስለዚ ናይቲ ሽዑ መዓልቲ ዋጋ ናይ ሓንቲ ኣፕል ካብ 167 88 ክሳብ 169 85 እንታይ ትገብር ነይራ? ዝተሓተ 169 88 ነይራ ኣብታ መዓልቲ ማለት እዩ። ዝለዓለ ከዓ 169 85 ነይራ ይብለና ኣሎ። እዚ ናይ ኣፕል እዩ። ኦፍኮርስ ዓብ ፍልልይ የብሉን። maybe ናይ 2 ቅርሺ ፍልልይ ኣለዎ ማለት እዩ። ናይ ገለ ካምፓኒታት ዓብ ፍልልይ ዘለዎ ክንርኢ ንኽእል ኢና። ንኣብነት ናይ ተስላ እንተሪእና ሕጂ እዚ ዴይ ሬንጅ ማለት እዩ። ናይ ኩሉ ማዕረ ካምፓኒ ዝመፃልና ድሌትና ካምፓኒ ማለት እዩ። 157 ዝተሓተ፣ ዝለዓለ ከዓ 165 ክኸውን ኣሎ። ስለዚ ኣብዚ ጥራይ ወላ ዋፊርካ ትኸውን ነርካስ ከባቢ ደሓን ዝኾነ ውፅኢት ክህልወካ ክእል እዩ፣ ብፍላይ 1000 2000 ዋፊርካ ትኸውን ነርካ ማለት እዩ። ስለዚ እዚ ብዚ ዘሎ እንታይ ዘርእየና? እቲ ዝተሓተ ዝነበሮን እቲ ዝለዓለ ዝነበሮ ይብለና ኣሎ ማለት እዩ። ብኸመኡ ከዓ ኦፍኮርስ እቲ ፕራይስ ከዓ ወሲኹ የርእየና ኣሎ። ኣብዚ ኦኬ፣ ናብ ኣፕል ተመሊሰ ኣለኹ። 52 ዊክ ሬንጅ። ኦኬ፣ ኣብ ዓመት 52 ሰሙናት እየን ዘለዋ። ስለዚ ኣብ 52 ከ ዝለዓለን ዝተሓተን ክንደይ ከም ዝነበረ የርእየና ኣብዚ ከዓ። So ኣብዚ 124 እያ እታ ዝተሓተት ነይራ፣ እታ ዝለዓለት ከ 176 ነይራ። ከም ዝበልኩኹም ኣፕል ካብተን ዓበይቲ ካምፓኒታት ስለ ዝኾነት maybe ብብዝሒ ላዕልን ታሕትን ኣይበለትን ክትከውን ትኽእል እያ። መታ ወይ ከዓ ናይ ፌስቡክ ዝበልኩኹም ከርእየኩም እዩ። ፍልልዩ ማዕረ ከመይ ክኸይድ ከም ዝኽእል ማለት እዩ። ናይ 52 ዝተሓተ 88 ዶላር ነይራ ትብለና ኣላ። ኣብዚ ዝለዓለ ከዓ 240። እቲ ፍልልይ እንተሪኢኹሞ ልዕሊ 100፣ ከባቢ 150 ፐርሰንት ዋግኡ ወሲኹ ነይሩ ማለት እዩ። እንታይ ማለት እዩ? ኣብዚኣ ግዜ እዚኣ ገንዘብና ተነዋፍሮ ነርና፣ እታ ዳውን ኣብ ዝኾነላ ገንዘብና ምስ ንፅበ ክንደይ ንበፅሕ ነይሩ ማለት እዩ? ካብ 88 ዘዋፈርናያስ 249 ምኾነ ነይሩ። እተን 88 ጥራይ። እዚኣ ሕጂ ናይ ፌስቡክ እያ። ኩሉ ግዜ ከምኡ ውፅኢት ይርከቦ ማለት ኣይኮንኩን። እቲ ፍልልይ ናይ 52 ዊክ ሬንጅ ግን ማዕረ ከመይ ቮላታይል ምዃነ እቲ ሓንቲ ካምፓኒ ወይ ማዕረ ከመይ ላዕሊ ታሕትን ከም ትብል ንምፍላጥ ዘገልግለና እዩ። ኦኬ፣ ናብ ኣፕል ክምለስ ሕጂ ማለት። So ኣብዚ ደይ ሬንጅ ዝበልኮ እቲ ፍልልይ ዘሎ ማለት እዩ። ወይ እዚ 50 ዊክ ሬንጅ ዝብሎ ዘሎ ከዓ እቲ ናይ መዓልቲ ፍልልይ፣ እዚ ከዓ ናይ ዓመት ፍልልይ ይኸውን ኣሎ። ቮሊዩም ክንብል ከለና ኣብ ስቶክ ማርኬት ማለት እዩ፣ ተርሚኖሎጂ ንምንታይ ዘመልክት? ክንደይ ስቶክስ ይግዛኣን ይሽየጣን ኣብታ ሓንቲ መዓልቲ። ስለዚ ዓርቢ ማርኬት ክፉት ኣብ ዝነበረሉ 55 ሚልዮን ብርክታት ተገዚኡን ተሸይጡን ማለት እዩ። ጠቕላላ ሕሰቦ፣ 55 ሚልዮን ሼርስ ኣብ ውሽጢ ሓደ መዓልቲ ተገዚኡን ተሸይጡን፣ ሰብ ዝገዝእን ዝሸይጥን ዘሎ ማለት እዩ። So እንታይ ዘርእየካ? ኦብቪየስሊ ዓባይ ካምፓኒ ምዃኑ ዘርእየካ ዘሎ ማለት እዩ። ኣቨሬጅ 62 እዩ፣ ካብቲ ኣቨሬጅ ጎዲሉ ኣሎ ማለት ኣቨሬጅ ኩሉ ተደሚሩስ ንመዓልታት ምስ ተመቐለ። ንኣብነት ናይ 52 ሰሙናት ርኢና ምስ መቐልናዮ ናይ ኩለን ደሚርና ምስ መቐልናዮ 52 ነቲ መዓልታት ማለት እዩ 365 እዚ ክመፃልና እቲ ደይ ሬንጅ እቲ ቮሊዩም ዝኸውን ዘሎ ማለት እዩ። ስለዚ እዚ ቮሊዩም ንምንታይ ዝጠቕመና? ብፍላይ ትሬድ ዝገብሩ ብብዝሒ ቮሊዩም እንተሪኢኻ ብፍላይ እቶም ደይ ትሬድ ዝገብሩ ማለት እዩ ኣበን እዮም ኢንቨስት ዝገብሩ ዝበዝሐ ግዜ። ስለዚ ኣቨሬጅ ከዓ ኣቨሬጅ ይኸውን ኣሎ ገምጋም ናይ ኩሉ ተደማሚሩ ምስ ተመቓቐለ ማለት እዩ። ማርኬት ካፕ ወይ ማርኬት ካፒታላይዜሽን ዝበልና ርኢናያ ነርና ኣቐዲምና መጀመርያ ክንመሃር ከለና ካልኣይ ክፋል መስለኒ ዋላ ቀዳማይ ርኢና ነርና። እዚ እንታይ እዩ? T ማለት ናይ ትሪሊዮን ዘርእየና ዘሎ፣ B ተዝኾን ነይሩ ናይ ቢሊዮን መርአየና፣ M ተዝኾን ከዓ ናይ ሚሊዮን መርአየና ነይሩ ማለት እዩ። ስለዚ ኣፕል እታ ዝዓበየት ካምፓኒ ኣብ ዓለም ብማርኬት ካፕ ክንሪኣ ከለና ማለት እዩ። ስለዚ ክልተ ነጥቢ ከባቢ ሸውዓተ ንበሎ ኣፀጋጊዕና ማለት እዩ። 2.7 ትሪሊዮን ማርኬት ካፕ ኣለዋ። ስለዚ ብኸምኡ እያ ዝዓበየት ዝበልናዮ ማለት እዩ። ኦኬ፣ ደሊቨሩ ናይ ፉድ ደሊቨሪ ንጥቀመሉ ግዜ ብልኩም ክኸውን ይኽእል ኣብ ገለገለ ዓድታት። ሶ ናታ B ፀኒሕና ኣብዚ ክልተ ምስኡ ከነወዳድሮ ይንኽእል ኢና ሪእዎ ናይዚኣ 2 ቢልዮን ናይ ኣፕል ግን 2.7 ድዩ ነጥቢ ገለ ትሪልዮን ማርኬት ካፕ ኣለዎን ማለት እዩ። ስለዚ እንታይ ዘርእየካ ማለት ዓባይ ክትከውን ከላ እሳ ባንክራፕሲ ከጋጥማ ዘሎ ተኽእሎ ውሑድ እዩ። ኣፕል ናብ ዜሮ ክትከይድ ተልኩም how is that possible? ብኸመይ ክኸውን ይኽእል ክትብል ትኽእል ኢኻ። ብትሕቲኡ በታ ኣለና። በታ ከዓ ንሓንቲ ካምፓኒ ማዕረ ከመይ ዋጋኣ ታሕትን ላዕልን ይብል ንምፍላጥ ንጥቀመሉ እዩ ማለት እዩ። ሶ ከም ዝበልኩኹም ኣብ ውሽጢ ዓመት ብዙሕ ሬንጅ ፍልልያ ኣይተረኣየን ኣብዚ ናይ 52 ሬንጅ ማለት እዩ። ስለምንታይ እዚ ናታ በታ 1.3 እዩ ዘሎ። 1.3 ማለት ብዙሕ ላዕልን ታሕትን ኣይትብልን እያ ማለት እዩ። ሶ ናይ በዓል S&P 500 እንተርኢናዮ ከም መገምገሚ ክንወስደሉ ተደሊና ናይቲ ፐርፎርማንስ ማለት እዩ ናተን በታ BETA ዘሎ ማለት ናይ 5 ዓመት ናይ 5 ናይ ዓመታዊ ወርሓዊ ማለት እዩ። ክንደይ እዩ? ሓደ እዩ በታ ማለት እዩ። ስለዚ ከም መገምገሚ ሓደ ንውሰድ። ስለምንታይ ሓደ ንብል ዘለና? ምክንያቱ S&P እቲ ሪስክ ዘይብሉ ደሓን ዝኾነ ውፅኢት ዘለዎ ኢልና ካብ ወሰድናዮ እቲ ኢንደክስ ገምጋም ናይ 500 ካምፓኒ ማለት እዩ። ስለዚ ናታ በታ ክንደይ እዩ? ሓደ። ስለዚ ካብ ሓደ ንላዕሊ ተኮይኑ ቁሩብ ሪስክ ኣለዎ ክንብሎ ንኽእል ኢና። ካብ ሓደ ንታሕቲ ኮይኑ ከዓ ካብቲ S&P 500 ዝተሓተ ሪስክ ኣለዎ ክንብሎ ንኽእል ኢና ማለት እዩ። ሶ ንኣብነት ናብ ሩ ክብለኩም ፀኒሐ ናታ በታ ተስላ ክንከይድና ኣብዚ ናይ ተስላ ሕጂ በታ ክንደይ ይብል ኣሎ? ክልተ። ስለዚ ካብቲ S&P 500 ዳብል ውፅኢት ክትረክበሉ ትኽእል ኢኻ፣ ዳብል ሪስክ ክትወስደሉ ትኽእል ኢኻ። ስለዚ እንታይ ዘርእየና ዘሎ እቲ ናታ ማርኬት S&P 500 ብ10 ሚእታዊት ክውስኽ ከሎ ተስላ ከዓ ብ20 ሚእታዊት ክትውስኽ ትፅቢት ይግበረሉ። ኦፍኮርስ ብሓንቲ ሬሾ ጥራይ ክትወስዶ ይትኽእል ኢኻ፣ እቲ ኩሉ ፋይናንሻል ስቴትመንት ክትሪኦ ኣለካ። ብበታ ጥራይ ተንከይድ ነርና ግን ዳርጋ ዕፅፊ ይብለና ኣሎ። 10 ሚእታዊት ተዝወርድ ነይሩ S&P 500 ከ ተስላ ከዓ 20 ሚእታዊት ክጎድል ትፅቢት ይግበረሉ። ምክንያቱ ናቱ ዳብል እዩ ዘሎ ናይቲ S&P 100 ስለ ዝኾነ ወይ ናይ በዓል ኣፕል ናይ በዓል ማይክሮሶፍት 1.1 1.3 ይኸውን ኣሎ ማለት እዩ። ሶ ኣፕል 1.3 ኢልና ኣለና ኣብዚ። ብድሕሪኡ እቲ PE ሬሾ ዝበልኩኹም ኣቨሬጅ ናይ በዓል S&P 500 ከም በዓል ካብ 20 ክሳብ 25 ኢልና ነርና። ስለዚ ናይ ኣፕል ከዓ 28 ኣሎ PE ሬሾ፣ ፕራይስ ቱ ኤርኒንግ ኢልና ካልኩሌት ዝገበርናዮ መጀመርያ ማለት እዩ። ፕራይስ ናይ ሓንቲ ስቶክ ማለት 169 ንሓንቲ ኤርኒንግ ፐር ሼር ከ ብክንደይ ምስ መቐልናዮ እቲ PE ሬሾ 28 ንረኽበሉ ኣለና። ስለዚ ናይ ማይክሮሶፍት እንተርኢና ኣየነይቲ እያ ሞር ቫልዩ ዘላ ኣየነይቲ እያ ክትውስኽ ትፅቢት ዝግበረላ ርኢና እታ ዝተሓተት ዝበለፀት ክንብላ ንኽእል ኢና ማለት እዩ። ኩሉ ግዜ ዝተሓተ ዝበለፀ ማለት ግን ኣይኮነን። ኦኬ፣ ኤርኒንግ ፐር ሼር ከ እዚ እቲ 169 ነዚ ምስ ተመቐለ ኢና እዚ ንረኽቦ ዘለና ማለት እዩ። ኤርኒንግ ፐር ሼር ከዓ ንሓንቲ ሼርስ ክንደይ ኣታዊ ይረኽቡላ ከም ዘለዉ ክንደይ መክሰብ ይረኽቡላ ከም ዘለዉ ንምፍላጥ ንጥቀመሉ ቴክኒክ እዩ ማለት እዩ። ኤርኒንግ ዴት ኩሉ ግዜ ኣብ ስቶክ ማርኬት ከተዋፍር ከለካ ኤርኒንግ ዴት ዝበሃል ኣሎ። ኣብ ዝሓለፈ ብዛዕባ CPI ብዛዕባ ገለ ንህብ ነርና ፀብፃብ መምህር ደስበለ ሂብና ነይሩ። ስለዚ ናቱ CPI ኣብ ግዜኡ ኣለዎ። እዚአን ከዓ ናተን ክንደይ ኣታዊ ኣለዎን ክንደይ ወፃኢ ኣለዎን ኣዋፊርካ እንተሃለካ ዋና ስለ ዝኾንካ ናቱ ፀብፃብ ኣብዚ ግዜ እዚ ክወሃበካ እዩ ማለት። ስለዚ ዕለት 4 ሜይ 2023 ፀብፃብ ክንደይ ገንዘብ ኣእትዮም ክንደይ ኣይፎን ሸይጦም ክንደይ ክንደይ ኣብ 3 ወርሒ 3 ወርሒ ክመፃና ትፅቢት ንገብር። ስለዚ ኣብ ኣፕል ኩሉ ገንዘብካ ኣዋፊርካ ተሃሊኻ ወይ ብዙሕ ኣዋፊርካ ተሃሊኻ ኣብዚ ከተዋፍሮ ክትብሎ ትኽእል ኢኻ ማለት እዩ። እዚ ናይ ኤርኒንግ ዴት ማለት ፀብፃብ ናቱ ዝህቡና ክኸውን ከሎ፣ ብድሕሪኡ ዝሓለፈ ዝተምሃርናዮ ብዛዕባ ዲቪደንድ ርኢና ነርና። ስለዚ ካብ ነፍሲ ወከፍ 169 ገንዘብስ ክንደይ ተባህለ ማለት እዩ? 92 ሳንቲም ብዲቪደንድ ጥራይ ንኽፈል ኣለና። እቲ ኣፕሪሺየት ዝገብሮ ንሪኦ ዘለና ኣብዚ ናቱ ኣሎ ብሚእታዊት ዝበለፀ እዩ። ስለዚ 0.54 ካብ ሚእትስ 54 ሳንቲም መክሰብ ይወሃበና ኣሎ ማለት እዩ ኣብ ዓመት። እዚ ብዲቪደንድ ጥራይ እዩ። ከምዚ ዝበልናዮ ፕሮፊት ኮፍ ኢልካ ትረኽቦ ገንዘብ። እቲ ኣፕሪሺየት ክገብር ከሎ ዋግኡ ክውስኽ ከሎ ከዓ ቫልዩ ናይቲ ስቶክ ክውስኽ እዩ ናይ ግድን ማለት እዩ። ኤክስ ዲቪደንድ ዴት ርኢና ነርና ዝሓለፈ። እዚ ከዓ ቅድሚ ንኣብነት ኣብዚኣ ዲቪደንድ ኣብ ድሕሪ 3 ወርሒ ክትወሃብ ተደሊኻስ ቅድሚ ዕለት 9 ወይ ቅድሚ ዕለት 10 ኢንቨስት ክትገብሮ ክትክእል ኣለካ ማለት እዩ። እዚ 1 year target estimate ይብለና ኣሎ። ማለት እቲ ኣለዉ ዝግምግምዎ ናይ ፋይናንስ ማለት እዩ ኣናላይዝ ዝገብሩ እሶም ኣብ ዝመፅ ዘሎ ዓመት 170 ክትከውን ትፅቢት ይግበረላ ይብሉ ነዚኣ ኣፕል ማለት እዩ። ኦፍኮርስ ስለዚ ሰዓት ዘለዋ እያ ክትከውን ይብሉ። ኦፍኮርስ ኣብዚ ግን you have to depend ኣብዚ በዓል ማይክሮ በዓል ያሁ ፋይናንስ እሱ ስለ ዝበሉና ኢልካ ብኡ ክትከይድ ኣይትኽእልን ኢኻ። It's just ናቶም ገምጋም ዝህቡ እሶም ከዓ ይኸስሩ ይውስኹ እዮም እቶም ኤክስፐርት ንብሎም ማለት እዩ። ኦኬ፣ ሶ ኣብዚ ንየማና እንተሪእናያ ቻርት ኣለና። ኣብ ኩሉ ብሮከሬጅ እተው፣ ኣብ ገለ እተው፣ ኣብ ገለ እተው፣ ኩሉ ግዜ ፀብፃብ ክትሪኡ ከለኹም 1 day ክብል ከሎ 1 day ወይ ሓደ መዓልቲ ማለት እዩ። 5 day ክብል ከሎ ናይ ውሽጢ 5 መዓልቲ ዝነበረ ፍልልያት ማለት እዩ። 1 M ናይ ወርሒ ማንዝ ማለት 6 months፣ year to date ማለት ከዓ ካብ ዕለት 1 ወርሒ 1 ናይዚ ዓመት ክሳብ እዛ ዘለናያ ንምባል ንጥቀመሉ ቃል year to date ማለት እዩ። 1 year ግን ካብዛ ዕለት እዚኣ ዝሓለፈ ዓመት ክሳብ እዛ ሎሚ ዕለት ማለት 365 መዓልቲ ወይ ከዓ 52 ሰሙናት ይኸውን ኣሎ። Year to date ግን ካብዚኣ ዘለናያ ዓመት 2024 እንትንብል ነርና ዕለት 1 ወርሒ 1 2024 ክሳብ እዛ ዘለናያ ዕለት ምኾነ። ሕጂ ግን ካብ ዕለት 1 ወርሒ 1 2023 ክሳብ ሕጂ ዘለናያ ማርኬት ናታ ከባቢ 125 ትሽየጥ ዝነበረት ኣብዚ ግዜ እዚ 170 ትሽየጥ ኣላ። ስለዚ ፅቡቅ መክሰብ ተረኺብላ ኣሎ ኣብዚ ዓመት ክንብል ንኽእል ኢና። 1 year ተሪእናያ ግን ኦፍኮርስ ወላ ሓንቲ ዳርጋ 157 ነይሩ 169 ኮይኑ፣ ስለዚ ከባቢ 10 ጥራይ ተረኺቡ ኣሎ ዝሓለፈ ዓመት። 5 years ተዝኸውን ነይሩ ፅቡቅ ፕሮፊት 40 ዝነበረ 45 ንበሎ ቁፅሪ ክጥዕመና 170 ትሽየጥ ኣላ። ካብ ሓንቲ ሼር ጥራይ ክንደይ ምኸሰብና ነርና? ማክሲማም ተሪእናያ ነርና ዳ ኣብዚ IPO ካብ ትኣትወሉ ግዜ ኣብቲ ኢኒሻል ፓብሊክ ኦፈሪንግ ዝበልናዮ ኣብዚ ስቶክ ሊስትድ ካብ ትኸውን ትሬድ ክንገብራ ወይ ክንገዝኣን ክንሸጣን ካብ ንጅምር ክሳብ ሕጂ ክንደይ ከም ዝበፅሐት ማለት። ስለዚ ከም ዝረኣናዮ ኦፍኮርስ ቢልዮነራት ምኾንና ነርና ኣብ መጀመርያ ተንረኽቦ ነርና በዓል ኣፕል ዝኣመሰለ ማለት። ስለዚ እንታይ ዘርእየካ እዚ ኦፍኮርስ ፉል ክንገብሮ ንኽእል ኢና። እዚ ኩሉ ክንቀይሮ ንኽእል ኢና። ኤኒዌይ ኣብቲ ናይ ቻርትስ ናይ 1 ወርሒ ተደሊኻ ናይ 3 ወርሒ ተደሊኻ ናይ ኩሉ ክትቅይሮ ትኽእል ኢኻ። እቲ ማክሲማም ዝበልኩም ሕጂ ፅቡቅ ገይሩ ክረኣየኩም ኣብዚ ንህለ ካብዚ ጀሚሩስ ላዕለ ከይዱ ሽዑ ከዓ ታሕቲ ተመሊሱ ገለ ክብለና ይኽእል እዩ። ናይ 5 years፣ ናይ 2 years፣ ናይ 1 year፣ year to date፣ 6 month፣ 3 month ከም ዝረኣናዮ ቮላታይል እዩ፣ ላዕልን ታሕትን ክብል ይኽእል እዩ ማለት እዩ። ባክ ክንብላ ንኽእል ኢና ኣብዚ። ኦኬ፣ ሶ እዚ እቲ ቻርት ኦፍኮርስ ቻርት ተጠዊቕካ ንዓያ ክተምፃለይ ቻርት ንሱ እዩ ቻርት ኢልና ንፅውዖ። ኣብዚ ኮንቨርሴሽን ብዛዕባ ኣፕል ሰባት ከምዚ ከማይን ከማኹም እንታይ ኢሎም ይፅሕፉ ኣለዉ እንታይ ኢሎም የዕልሉ ኣለዉ ንምፍላጥ ኣገዳሲ ኣይኮነን። ኦኬ፣ ሶ ኣብዚ እንተሪእናዮ ኣብዚ 158,000 ኮመንትስ ኣሎ ብዛዕባ ኣፕል እናተዛረቡ ማለት እዩ። ሶ ኣብዚ ሕጂ እንታይ ብላ ኣሎ? Apple held dearer through trick and then continue to do so። ስለዚ ኩሉ ግዜ ክሕዜ ገለገለ ይብሉ ኣለዉ ማለት እዩ። ኣብዚ ሕጂ ሰብ ነናቱ ኢሞሽን ክኸውን ይኽእል፣ ጋት ፊሊንግ ክኸውን ይኽእል ከምቲ ዝበልናዮ፣ ወይ ከዓ በዚ ረሾስ ኣንደር ቫልዩድ እያ ዘላ ኢሎም ክኾኑ ይኽእሉ እዮም ማለት እዩ። እንታይ ዘርእየና ኣብዚ ኩሉ ሰባት ይፀሓሓፉ ማለት እዩ። እዚኣ ልዕልቲ እኒኣ፣ እዚኣ ትሕቲ እኒኣ፣ ኣነ ሒዛኒ እዚኣ ክሸጣ ገዛእ እየ እንዳበሉ ክፀሓፉ ይኽእሉ እዮም። It's not important anyway፣ ንዓና ዘገድሰና ኣይኮነን። ኣነ ባዕለይ ዝኾነ ኮመንት ርኢ ይፈልጥ እየ ኣብዚ ኣብኡ ከም ዘሎ ግን ክንፈልጦ ንኽእል ኢና። ስታቲስቲክስ እዚ ኦፍኮርስ ናይ ኣድቫንስ ወይ ከዓ ኢንተርሚዲየት ምስ በፅሕና ኩሉ ሎሚ ክንሕዞ ይንኽእል ኢና። ማርኬት ካፕ ንፈልጦ ኢና። ኢንተርፕራይዝ ቫልዩ ዝበሃል ኣሎ። ኣብዚ PE ሬሾ ትሬይል ማለት ዝሓለፈ 24 ዓመት፣ ዝሓለፈ ዓመት 1 year ማለት እዩ። ፎርዋርድ PE ዝመፅ ዘሎ ክኸውን ክኽእል እዩ። ፔግ ሬሾ ናይ 5 ዓመት ኤክስፔክት ርኢና ነርና። ፕራይስ ፎር ሴል፣ ፕራይስ ቱ ቡክ፣ እዚ ኩሉ ኦፍኮርስ ፀብፃብ ናይታ ካምፓኒ ክንረኽቦ ትኽእል ናታ ፊስካል ይር ኣለና። ኣብዚ ፕሮፊት ማርጂን ክንደይ መክሰብ ትረኽበሉ ኣላ፣ ሪተርን ኦን ኣሰት ካብቲ ዘዋፈረቶ ኣሰት ክንደይ መክሰብ ረኺባ፣ ካብቲ ኤኩቲ ዘለዋ ኸ ሪመምበር ኤኩቲ ክንደይ እዩ ኣሰት ማይናስ ላያቢሊቲ ኢልና ነርና ማለት። ስለዚ ናታ ሪተርን ኦን ኢኩቲ ሕጂ ብጣዕሚ ፅቡቅ 140 ገለን ፐርሰንት፣ ቨሪ ሃይ። ረቨኒው ክንደይ ኣታዊ ገይራ? 387 ቢልዮን ይገብር ኣላ ማለት እዩ። ሶ ኣብዚ ናይ ባላንስ ሽት ዝበልኩኹም ኣሎ 50 እንዲ ገለ ኩሉ ኣሎ ማለት እዩ። ናታ ካሽ ፍሎው ስቴትመንትስ ኣብዚ የርእየና ኣሎ። ንየማን እንተሪእና ከዓ መዓስ ስፕሊት ጌራ ክንሪኦ ኢና ፅቡቅ ጌርና ኣብ ቀፃሊ ትምህርትና ማለት እዩ። እንታይ ዘርእየና ግን ኩሉ ፀብፃብ ክንረክቦ ከም ንኽእል እዩ። ሂስቶሪ፣ ኣብዚ ሂስቶሪካል ዝብል ዘሎ ከዓ መዓልታዊ እንታይ ዓይነት ለውጢ ከም ዘርአየት ዝሕብር እዩ። ኦፐን ዝተኸፈተትሉ፣ ሃይ ዝለዓለ ዝኸደትሉ፣ ሎው ዝተሓተ። ስለዚ ከምታ ዝረኣናዮ መጀመርያ ኣብዚ ሰማሪ ከለና ዝተሓተን ዝለዓለን ፍልልይ ርኢና ኢና፣ ዴይ ሬንጅ። ስለዚ እሱ ከዓ ኣብዚ ክንረክቦ ንኽእል ኢና። ዝተዓፀወትሉ ኩሉ ፀብፃብ ኣለና ካብ ዕለት 28 ክሳብ ዝደለናዮ መዓልታት ማለት እዩ። ፕሮፋይል ኣገዳሲ እዩ። ሶ መን እዩ ዘመሓድራ ዘሎ? ናታ CEO መን እዩ? ንኣብነት ኤላን ማስክ እንተኮይኑ ትዊተር ገዚኡ ኢልካ ኣብ ትዊተር ኢንቨስት ክትገብር ተደሊኻ ስለምንታይ? ኤላን ማስክ ንፉዕ ስለ ዝኾነ ቅድሚ ሕጂ ከምዚ ከምዚ ስለ ዝገበረ ወይ ከዓ ኣነ ዝኣምነሉ ዓይነት ኣካይዳ ስለ ዝኸይድ ክትብል ትኽእል ኢኻ ማለት እዩ። ስለዚ ናቶም ሓለፍቲ ኣብዚ ኣለዉ። ቸፍ ኣለና ኣብዚ ናይ ማርኬቲንግ ድዩ ናይ ማኔጅመንት ናይ ኩሉ ማለት እዮም ሓለፍቲ ዝበልናዮም። ኣብ ምንታይ ሴክተር እያ ዘላ? ኣብ ቴክኖሎጂ ወይ ኮንሱመር ኤሌክትሮኒክስ ወይ ከዓ ዲስክሬሽነሪ ኢልና ዝፀዋዕናዮ ወይ ሲክሊካል ማለት እዩ። ናታ ኣበያ ትርከብ? ንኣብነት ኣብዚ ናይ ኣፕል ከድና ኣብ ናይ ጉግል ክንከይድ ንኽእል ኢና፣ ኣብ ናይ ዌብሳይት ማለት እዩ። ሶ ኩሉ ሓፈሻ ፀብፃብ ክንረክብ ከም ንኽእል ዘርእየና እዩ። ኦኬ፣ ፋይናንሻል ክምለሶ እየ። ኣብዚ ናይ ኣናሊሲስ እንታይ ከም ዝብሉ እዩ ዝኸትዮም ኤክስፐርት ዝበልናዮም ክኢላታት ናቶም ኤክስፔክቴሽን ዝህቡ እዮም። 24 ክትከውን እያ፣ ከምዚ ክትከውን እያ፣ ከምዚ ክትከውን እያ፣ ናታ ኤክስፔክትድ ከምዚ እንዳበሉ ዝዛረቡ ማለት እዩ። እዚ ኦፕሽንስ ኦፍ ኮርስ ኣድቫንስ ብፍላይ USA ዘለኹም ክትጥቀሙ ትኽእሉ። ሆልደርስ ኣብዚ መን እዮም ሆልድ ገይሮሞ ዘለዉ? ስለዚ ኣብዚ ከዓ ሓንቲ ካምፓኒ ንኣብነት በዓል ቫንጋርድ ሓደ ካብተን ዝዓበያ፣ ብላክ ሮክ ዘይውንንዎ ወላ ሓንቲ የብሎምን። እዚኦም ኢንስቲቱሽንስ፣ እዚኦም ሆልደርስ፣ እዚኦም ካምፓኒስ ብዙሕ ዋንነት ሒዞም ኣለዉ። ካብኡ ንበሎም 8 ፐርሰንት ብጣዕሚ ብዙሕ እዩ፣ ካብ 6 ፐርሰንት። ስለዚ እዚኦም ብብዝሒ ክሕዙ ከለዉ ሰብ ከዓ ኮንፊደንስ ክገብር ይኽእል እዩ ኣብኡ ንክትሕዝ ማለት። ስለዚ በዓል በርክሻየር በዓል ዋረን ባፈት ዝውንኖ እዩ። ከባቢ 40 50 ሚእታዊት ካብቲ ካምፓኒ ናቱ ሕጂ እንታይ እዩ? ኣፕል እዩ ኮይኑ ዘሎ። ኣብዚ የርእየና ኣሎ 6 ሚእታዊት ካብ ተስላ ካብ ኣፕል ሙሉእ ማለት ካብቲ ኩሉ ሼርስ በዓል ዋረን ባፈት ሒዞሞ ከም ዘለዉ የርእየና። ዋይ ነቱ ምስኡ ኢንቨስት ትገብር ማለት እዩ። ሚቹዋል ፋንድስ ከዓ ልክዕ ከምቱ ከም በዓል ቫንጋርድ ገለ ክኸውን ይኽእል እዩ። ናይ በዓል ሄጅ ፋንድ ገለ ዝበሃሉ ዲፍረንት ተርሚኖሎጂስ ንግዚኡ ክፀንሓልና እዩ። እዚ ሳስቴናብሊቲ ብዙሕ ዘገድስ ኣይኮነን። ሶ እንታይ ዝብለና ዘሎ እዚ ናይ ፋይናንሻል ምስ ንምለስ ሰለስተ ፋይናንሻል ስቴትመንትስ ከም ዘለዉ ርኢናዮም ነርና። ሓደ ኢንካም ስቴትመንት ኢልና ርኢናዮ፣ ካልኣይ ባላንስ ሺት ርኢና፣ ሳልሳይ ካሽ ፍሎ ርኢና ነርና። ሶ ኢንካም ስቴትመንት ክንብል ከለና ብምንታይ ጅምር ኢለኩም? ብሬቨኒው። ትሬሊንግ 12 ማንትስ ማለት TTM ዝሓለፈ 12 ዓመታት ክንደይ መክሰብ ረኺባ? 22 መክሰብ ዘይኮነ ኣታዊ፣ ክንደይ ጠቕላላ ኣታዊ ማለት እዩ። 22 ከ ክንደይ? 21 ክንደይ? ሶ ሕጂ እንታይ ኢና ንርኢ? ንድሕሪት ተመሊስና ይዓቢ ኣሎ ድዩ እዚ ይውስኽ ኣሎ ድዩ ኢልና ንሓስብ ማለት። ናታ ሬቨኒው ክንደይ ኣሎ? ኣብዚ 260 ሚልዮን ኣሎ ንበሎ። እዚ ኢን ናምበርስ ዝብለና ኣሎ ኢን ታውዘንድ። ስለዚ ሽሕ ክንውስኸሉ ኢና ነዚ ብድሕሪት ማለት እቲ ቁፅሪ። ስለዚ እዚ ክንደይ ይኸውን እዩ? 260 ቢልዮን ይኸውን ኣሎ ማለት እዩ። እዚ 274 ቢልዮን፣ 395 ቢልዮን፣ 390። ሶ ካብ ዓመት ናብ ዓመት እንታይ ይውስኽ ኣሎ ንሪኦ፣ ናቶም ሬቨኒው ናቶም ኣታዊ ማለት እዩ። ሶ ኣብ ዝሓለፈ ዓመት ንኣብነት ሕጂ ኣይወሰኹን የርእየና ኣሎ፣ ምክንያቱ እቲ ኢኮኖሚ ብሓፈሻ ኣብ ፅቡቅ ደረጃ ስለ ዘይነበረ። ናቶም ኮስት ኸ ገንዘብ ይውስኹ እዮም ዘለዉ ማለት ዝኸፍልዎ እዩ ኮስት ንመስርሒ ዝኸፍልዎ ማለት እዩ። ንሱ ከዓ እንታይ ክኸውን ኣለዎ? ክውሕድ ክኽእል ኣለዎ ማለት እዩ። ሶ ውዒልካ ሓዲርካ ግን ከም ዝበልኩም ኩሉ ኦፐሬቲንግ ኢንካም ኣሎ። ብሓፈሻ እዚ ነት ኢንካም እዩ ዘድልየና ማለት እዩ። 95 ሚልዮን ዘይኮነ ቢልዮን ክኸውን ኣሎ፣ ምክንያቱ ሰለስተ ዜሮስ ኣለና ብታውዘንድ ዘሎ ኣብዚ ኣብዚ ኣለና ኣብዚ ኣለና። ስለዚ እንዳወሰኸ ክወስኽ ከሎ ኣብዚኣ ካምፓኒ እዚኣ ፅቡቅ ኣታዊ እያ ትረክብ ዘላ። ስለዚ ክትውስኽ ትፅቢት ይግበረላ ኢልካ ምስኣ ኢንቨስት ክትገብር ትኽእል። ባላንስ ሺት ኣብዚ ከዓ ክንደይ ኣሰት ኣለዋ፣ ክንደይ ሊያቢሊቲ፣ ክንደይ ኤኩቲ፣ ገንዘብ ኣበይ ኣቱ ገለ ቸክ ንምግባር ወይ ከዓ ንምርግጋፅ ንጥቀመሉ እዩ። እዚ ከዓ ልክዕ ከምኡ ካብ 2019 ክሳብ 22 ዘሎ ግዜ ካሽ ናታ ክንደይ ኣለዋ፣ ሾርት ተርም ኢንቨስትመንት ክንደይ እዩ ናቱ፣ ሪሲቫብል ኣለና ኣብዚ፣ ኢንቨንቶሪ ክንደይ እዩ፣ ናይ ቶታል ካረንት ኣሰት ወይ ሎንግ ተርም ኣሰት ክንደይ እዩ፣ ኩሉ ጠቕላላ ዝሕብር እዩ ማለት እዩ። ሶ ናይዚኣ ቶታል ኣሰት ክንደይ ኢልና ሕጂ? 338 ቢልዮን እዩ ዝኸውን ዘሎ፣ ምክንያቱ በቲ ኣለና ናይ ሰለስተ ዜሮስ ከም ዝበልኩኹም ናታ ቶታል እንታይ እዚ ኣሰት ክኸውን ኣሎ። ሊያቢሊቲ ኣብ ዘለና ቶታል ሊያቢሊቲ 248 ቢልዮን ክኸውን ኣሎ። ኤኩቲ ኸ ኣብዚ ኣለና 90 ቢልዮን ክኸውን ይስኻ ማለት እዩ። ስለዚ ናታ ሊያቢሊቲ ዝተደመሮ እዚ equity ዝበልናዮ ተደሚሩ 368 ቢልዮን ክኸውን እዩ። ስለዚ ናታ total asset ከዓ ከም ዝበልኩም ተደሚሩ 368 ከምታ ናይ ገዛ ኣብነት ዝሃብኩኹም ማለት እዩ። ኦኬ፣ cash flow ኣለና ኣብዚ። ልክዕ ንሱ ከዓ ከምኡ ኣብ ዓመታዊ ፅቡቅ ኣታዊ cash flow የእትው ኣሎ ድዮም፣ ኩሉ ወፃኢ ከመይ ይኸይድ ኣሎ፣ ይውስኽ ኣሎ ድዩ እንዳረኣኹ ባዕለይ ክኸይድ 58፣ 73፣ ሽዑ 92፣ ሽዑ 111። ስለዚ ፅቡቅ ፅቡቅ የምፅኡ ነይሮም። ኣብዚ ግዜ እዚ ግን maybe ሰብ confidence ከም ዘጥፍአ ኣብቲ stock ከርእየካ ይኽእል እዩ፣ ወይ ከዓ ቁጠባ ብሓፈሻ ኣበይ ከም ዘሎ ንእሽተይ ምርግጋፅ ዘድሊ እዩ ማለት እዩ። ስለዚ እስኻ invest ክትገብር ከለኻ ኩሉ ግዜ ኣብዚ ብምምርኳስ invest ክትገብር ትኽእል ኢኻ። Finviz ከምቲ ዝበልኩኹም ዝተፈላለያ ካምፓኒታት ኣለዋ። ንኣብነት ኣብዚ እዚ ናይ advance ዝኸውን እዩ ማለት እዩ። ንኣብነት S&P 500 እንተደልየ ኣብዚ ኣለኒ፣ መንያ ወሲኽ ቀይሕ እንተሪአ already ዋግኡ ወሲኹ ቀኒሱ ኣሎ ማለት እዩ። ንኣብነት ኣማዞን 3.98 ወይ 4 ሚእታዊት ዋግኡ ክብሪ ኣብ ሓንቲ መዓልቲ ከም ዝቐነሰ የርእየኒ ኣሎ፣ ናይ ዓርቢ ዝነበረ ማለት እዩ። ናይ ተስላ ካብ ኣንፃሩ 2.57 ከም ዝወሰኸ። ስለዚ ነዘን ካምፓኒታት እዚአን ንኩለን ክመርፅ ይኽእል እየ። ወላ ዘይፈልጠን ካምፓኒታት ኣበይ ናይ sector እዩ ዘሎ፣ consumer cyclical ድዩ ዘሎ ወይ discretionary፣ ኣብዚ ናይ communication ድያ ዘላ፣ ናይ ቴክኖሎጂ ድያ ምስ በዓል ማይክሮሶፍት፣ ኣፕል። ስለዚ ከወዳድር ኮይነ ሕጂ ዝበዝሐ ግዜ ተስላ ምስ ከምኣ ዓይነት ካምፓኒታት ከም በዓል ሉሲድ፣ ከም በዓል ኒዮ፣ ከም በዓል ናይ መካይን ዘብላ ዘለዎ ናይ በዓል ቶዮታ ክኸውን ይኽእል እዩ፣ ከወዳድራ ይኽእል ማለት እዩ። ኣብዚ በዓል ዋልማርት ኣለና፣ defensive ንብሎ። እዚ ሕጂ ናይ USA ማለት እዩ። ናይ ዓለም እንተደሊና ከዓ ኣብዚ ኣለና፣ ኣብዚ ደለናዮ ክንከይድ ንኽእል ኢና፣ ኩሉ ከከም sector ኡ ማለት እዩ። Screener ዝበሃል ኣሎ፣ ኣብኡ ብምኻድ ክንሪኦ ኢና ኣብ ቀፃሊ፣ ብርቱዕ ስለ ዝኾነ ኣብዚ ግዜ እዚ። ስለዚ 8200 ገለን ካምፓኒታት ዘለዋ ከተውሕደን እንተደሊኻ ንኣብነት ነዚአን በዚ ሎሚ ንእሽተይ ዝተምሃርናዮ ንኣብነት 12 sectors ኣለውና ኢልናዮም። ናይ energy ጥራይ እንተደልየ energy ብምባል 264 ናይ energy sector ኣለዎ ክብሎም ይኽእል እየ። ናተን dividend yield ልዕሊ 5 ሚእታዊት እየ ዝደሊ ኢለ ከዓ 72 ጥራይ ከትርፎም ይኽእል እየ። Index ኣብዚ ከዓ ኣብ ናስዳክ ዘለዎ እዮም ክብሎ ይኽእል እየ። So ሓንቲ ካምፓኒ ጥራይ ክረክብ ይኽእል እየ ኣብዚ ሕጂ ናይ oil and gas ትሰርሕ ኣብ ናይ energy ማለት። ስለዚ ከምዚ ብምግባር ናታ PE ratio ክንደይ እዩ፣ ናታ price ክንደይ ይሽየጥ ኣሎ፣ change ክንደይ ኣምፅኡ፣ ናታ volume ክንደይ እዩ ብምርኣይ ኣነ invest ክገብር ከቃልሎ ይኽእል እየ ማለት እዩ። ስለዚ እቲ fundamental analysis ክትገብር ከለካ ብመሰረቱ ወይ ከዓ በቲ basic ዝኾነ ኣብነት ኢና ከይድናያ ዘለና። I hope ብዙሕ ከሲብኩም ክትኮኑ። ኣብ ቀፃሊ ከም ዝበልኩ በብሓደ ዝተረፈ ከምፃልኩም ክፍትን እየ። Okay, so yeah, I hope ንፁር ነይሩ ኸውን። ቁርብ ብርትዕ ኢልና ክኸውን ይኽእል እየ። Fundamental እንታይ እዩ ክድገም ይኽእል እዩ ብምባል ኣብ ቀፃሊ ከዓ ክንደጋግሞ ስለ ዝኾንና ኢና። So እቲ ዝበለፀ ከም ዝበልኩም ኣብ መጀመርያ ኣብዚ index fund ወይ ETF invest ምግባር፣ ብዛዕባ እዚ PE ratio፣ ብዛዕባ earning per share ብዙሕ ዘይክትስከፍ ትኽእል ኢኻ ኣብቲ invest ንምግባር ማለት እዩ። ብመጠኑ ንእሽተይ ኣፍልጦ ክህልወና፣ እቲ ናቱ day range ክንደይ እዩ፣ volume እንታይ እዩ፣ እቲ PE ratio ክንደይ ይሰርሕ ኣሎ፣ ግን ኣብቲ ያሆ ብምእታው ክንመሃረሉ ንኽእል ኢና። ምክንያቱ it's free፣ ነፃ እዩ። ኣብ ዝኾነ ሰዓት ሓንቲ 1 ሰዓት 2 ሰዓት ምጥፋእ ጥራይ ዘድልየና ማለት እዩ። So thank you, thank you guys.